سلام تخطاتلتنا إذا كان كما يتخونوا تصبوك تكونوا ناي ووترو تمنيتنان بحقنانيو لو مون كم ووترو العلا قداس النزل لو زينان حبريتان تنتنان حزنا لكم قريبنا لنا نايلومي مخفة جيرية زلغو مس نحبرة سبنا العلا قداس النزل لو ما تنقطع كون خل ما محارك كون خل ما استوعى كان استوعلو لزلنا إلى زغرب كوت حستي كلوني أب ሕብረተሰብና ኣብ ሃገርና ስለ ዘጋጠመ ኣይኮነን ግን ኣብ ዓለም ዘጋጥም ዘሎ እዩ ኣብ ኣፍሪካ ዘጋጥም ዘሎ እዩ ነፍሲ ወከፍ ሰብ ድማ ብዘየገድስ ኣበይ ቦታ ኣለኻ ልዑል ጥንቃቐ ክትገብረሉ ምስቱ ዓልና ዝሓትት ኣርእስቲ ስለ ዝኾነ እየ ድማ ንቕድሚት ኣምፅዮ ዘለኹ ኤርትራ ሓንቲ ካብዚ በዚ ጉዳይ እዚ ክሳብ ሎሚ ዘይተፀልዎ ዘላ ብሕጂ ግን ልዑል ጥንቃቐ ዘድልዮ ብፍላይ ነቲ ደገ ዘሎ ህዝብና ኢኻ እዚኣ ክገብራ ላይ ግበሩ ሰፖርት ግበሩ ክሳብ መወዳእታ ምሳና ክትፀንሑ ብክብሪ ንዕድመኩም Let's start here በዚ ክንጅምር ሎሚ ፍልይ ዝበለ ኣርእስቲ ይኸውን Our focus to East Africa, where farmers in Kenya are resisting an initiative by the government to vaccinate the country's livestock. Kenya is due to kick off an ambitious initiative this week to vaccinate all livestock in the country, but that initiative is being met by protests and resistance from local farmers, driven by misleading claims about the vaccines, as well as the belief that Microsoft co-founder Bill Gates was funding the project. Last year, the انتهينا نزمع زلنا أب كينيا أقاطي مزلو كونتاتنا كنري مجمريا إذا زربازي أب إثيوبيا ونقاطي ملو بي سي حدش ريبورت أو تشينيرو كل انسساتات في الله كبتي ولا كل تي طبعا سجان زفر انسسا زبله مالتيو كختب كم زلو ويز نقر زلو اتغتها بالدماء انتهيم زبلو زلو ندق اكسبورت خدبر تخوينكم ندق خصدوا تخوينكم نزي ستاندارد زي كمالو كل لهم تن انسساتات نزي مزمالات راي ندق كسدد ازغلا ازيا كل غزي اتا تكنيك تا تريكيا حدا نجر كتاتاتول كاتوينهم نعون تزيجركا نزي اي تركبني خايبلخا اتسدد دما نتقو طبعا ايتن هجرات قداس نسل زلو كل غزي ببلان زغبر مخانو كنفلت كنكلالنا እዚ ግን ሕጂ ንመብዛሕቱ ሰብ እንታይ ዝመስሎ ሓልዮት ናይ እንስሳ ክታበት እኮ ፅቡቕ እንድዩ ማለት ነቲ ካብ ገለ ጥዕና ካብ ገለ ሕማማት ነተን እንስሳታት ከጥሕነን ይኽእል እንድዩ ገለገለ ዝብል ርኢቶ ክህሊ ይኽእል እዩ ምክንያቱ እቲ ክታበት ክመፅእ ከሎ ንደቂ ሰባት መጀመርያ ሽዑ ድማ እንስሳታት ካብ ዝተፈላለዩ ሓደገኛ ሕማማት ከነጥሕኖ ኢና ካብ ዝብል ሓሳብ ዝመፀ እዩ ሓሳብ ካብ ይድብገስ እዚ ቅድሚ ሕጂ ርኢና ኢና ግን ቅድሚኡ ግን ኩሉ ግዜ ከተተሓሓዞ ክትፍትን ክትክል ኣለካ ምክንያቱ እዚ ነገር እዚ ቢል ጌትስ ኣብ ካል ኣጋጣሚ እንታይ ዕላማ ከም ዘለዎ ነጊሩ ነይሩ እዩ ሳላ ሚድያ ድማ ከተላግቦን ትኽኢልካ ኮኔክቲንግ ደ ዶትስ ይብልዎ ዝተፈላለየ ኩነታት ከተላግቦም ተጀሚርካ እዩ ትርጉም ዝበካ ንፅል ዘረባ ጥራይ ኣይኮነን ንቐፅል እጂ ህዝቢ ኣብ ኬንያ እውን ተቃውሞ ኣጋጢሙ ኣሎ እቲ ዝብልዎ ዘለዉ ግን ብሰንኪ እቲ ዘጋጥም ዘሎ ጌጋ ሓበሬታታት እዚ ሰብ እዚ ቢል ጌትስ ዝበሃል ንሱ ዝረገፃ ሰብ ሎሚ ስምባድን ራዕድን እዩ ዝፈጥር ዘሎ ልክዕ ከም ናይ ልኡኽ ናይ ሳጥናኤል ገይሮም እዮም ዝወስድዎ ዘሎ ብዙሓት እሱ ጥራይ ግን ካብ ዜሮ ዝተበገሰ ኣይኮነን ትግምት ኣብ ኢትዮጵያ ብዙሕ ግዜ ከም ዝመላለስን ዶነቲ ኣብይ ኣሕመድ ድማ ከም ሓደ ዓብይ ሓጋዚ ናቱ ገይሩ ይዝርዮ ዓብ ቢልዮነር እዩ ብዙሕ ገንዘብ ዘለዎ እዩ ብፍላይ ድማ ንጥዕና ንክላይሜት ዝብሉ ኣርእስታት ድማ ዳርጋ ናቱ መፃወቲ ኮይኖም ዘለዉ እዮም ቀንዲ ጉዱ ኣበይ ወፅዩ ኣብ ናይ ኮቪድ ዝነበረ ግዜ ሕጂ እውን ኣብ ኣሜሪካ ልዑል ዝኾነ ኣክቲቪዝም እዚ ፀገም እዚ ኢቭን ኣብ ኣሜሪካ እዩ ዘጋጥም ዘሎ ክንሪኦ ኢና ኣብ ኩሉ ነገር እዩ ከዓ እቲ ብድሆ ገጢምዎ ዘሎ ቢል ጌትስ ኣብ ዝዋን እዚ ድማ ኢሎን ማስክ እውን ኣንፃሩ ደው ኢሉ ኣሎ ስለዚ ነቲ ሕቶ ናበይ ገፁ ክኸይድ ካልኦት ቢልዮነራት እውን ኣንፃሩ ከይዶም ኣለዉ ባህል RFK ኣንፃሩ ይኸዱ ኣለዉ እቲ ሓቂ ድማ ሕጂ ክወፅእ ዶናልድ ትራምፕ ፕሬዚደንት ኮይኑ ኣሎ ምስ ዶናልድ ትራምፕ ተራኺቡ ከም ዝነበረ እቲ ቢል ጌትስ ሓቢሩ ነይሩ ስለዚ ነቲ ነገራት ንክዓፅዎ ይፍትን ከም ዘለዎን ብዙሕ ድራማታት ድሕሪ መጋረጃ ይሰርሕ ከም ዘለዎን እዩ ዝንገር ናው ንመለስ ናብታ ኣርእስቲ ንእሽተይ እንታይ እዩ ኣርእስቲ ከተሓሓዘልኩም እየ very interesting እያ ፕሊዝ እዛ ቪድዮ እዚኣ ናብ ብዙሓት ሰባት ከም ትበፅሕ ግበርዋ ምክንያቱ ንሕብረተሰብና ብዘይገድስ ኣበናይ ዓለም ኣለው ኣገዳሲ ስለ ዝኾነ Last year, the William Ruto government announced plans to vaccinate at least 22 million cattle and 50 million goats and sheep over 3 years. The government explained that the program would help to prevent animal diseases and thus secure the international market for livestock products. Currently, only 10% of the national herd have the necessary vaccinations, and the authorities say they want to raise the rate to 85% to make Kenya's livestock products eligible for export. The government said that it would cost farmers nothing to get their animals vaccinated, as it was footing the bill. So, exactly. መጀመርያ ኣብዚ ዋን እዚ ውሑድ እንስሳ እዩ ተኸቲበን ዘለዋ 10% ይኮናን እየን እቲ ዕላማ ድማ ክሳብ 85% ክበፅሕ ከም ዘለዎ
بيل جيتس اب كينيا بزح مدبر حيزو خمزلو تنات ميليندا اند جيتس فاونديشن زبال بزح بوتا حيزو خمزلون دارجا دبلوماتيك اميونيتي ونبلو بزي زخون يخون تحتاتنت كسرحو فقيد اللون كمزلو زدما امريكا استراتيجيك نيتو ممبر قالك بلو خلو ويليام روتو كينيا العما تن كوربوريشن سنا امريكا خمدلي تنكسر حالو زغل عدل كخفات كليو IMF وورلد بانك ني ابي حمد جنزب كبا خلو بدحر مغارجا كل غزي ربحات كوربوريشنز سلازي اب اثيوبيا حدا عبي مدبر ناي ودبت ان عالم دي ولاتي CDC زبلو نايت ان مكلاخلو زبل عبي بيز كفيتهم كم زلوا اب اديس ابا ذكري سلازي اب اثيوبيا بزع جيمات كغبر كم زغونه فلاي GMO نايت ان ناي غداي ناي كال غدايات ابو بزع ነገራት كله كم زغل كينيا كومو كالوت هجرات امريكا زرغزتن مدبر نايتم كوربوريشنز ناي مخان عدل ስለዘሎ እዚ ጌም እዚ ምናልባት እጅ ነዚ ክትሪኦ ከለካ ኩሉ ነገር ንሰናይ ነገር ብጥሩሕ እዮም ቶም ሓረስቶት ዝወስድዎ መክሰብናቱ ድማ እቲ እንስሳታትናትን ናብ ካልእ ዓለም ክሽየጣ ይኽእላ ገለመለ እዩ ዝብል ቢል ጌትስ ግን ዕላማ ናቱ ዝነጊርና ነይሩ እዩ and other grass-eating species have a digestion system that emits methane. And methane is a very powerful greenhouse gas. And so cows alone account for about 6% of global emissions. And so we need to change cows, just cows alone. How are we going to do that? سمع لهم كبتي كمون سعر زبل انسساتات ميتين زبال حدا element حدا بكلا دسعب ذا كلايميت تبل كم حسن بالعلا يسبزي كاب إذا كفت كلنا جيران زبكلو بتا برايفت جيت ناتو قصال بعض انقساقس نسات غبر نسات تبصح بكلا الفيلاتات ناتا ملا علم تزرغي زلو التمچوت لايف ستايل ناتو كامبانيتات نسو زوننا زغبرو بكلا كم زبزح طرطر يبلين سلامتاي كم بلالو إذا كفت نسو زورا زيلن زلو ناي امايت ناي مليونات عمت بوحدو بحق تفطرو زمصاين مس تفطرو دما صقم يبلانن كبتي صقم نا انفايرمنت كونه يكلانين اغراب صقم كوني كلونيم صقم كونو زخلو كابت تفطرو سب بهليكوبتر كايدا تفطرنا بكبابيو كفيل كنبري تفطيرو ازو اتي نيتشر ناتنا مست كبابينا برز حجي نبرو زلنا بتكنولوجي معبالن زمته نت نيتشر نسي زحاسيو مبدأت غزي التكنولوجي نت نيتشر يحاسيو ندك سبات مچوت يفطرلنا واغا نايت مچوت ግን ነቲ ተፈጥሮ ይሃስዩ ነቲ ኢኮሲስተም ንኢንቫይሮንመንት ይሃስዩ ነቲ ኢንቫይሮንመንት ወይ ነታ ከባቢ ክሓስስ ዝኽእል ዝጥቀም ቁፅሪ ሓደ ንስዩ ሕጂ እንታይ ዝብል ዘሎ ተንከብቲ ዘውፅኦ ሚቴይን ወላ ሰቡን ክጠርቅ ከሎ እቲ ጋዝ ዘውፅኦ ሚቴይን ኣለዎ ገለ ይዝበሃል እዚ እዩ እቲ ፅንሒ ኢሉ ሰባት እውን ከምኡ እዮም እዚ ጋዝ ስለ ዘውፁ ንሰባት እውን ከነጉድሎም ኣለና ድዩ ክብል እንታይ ክገብር እጂ እዛ ዘርባ ምፃ ዘብፃ ዘሎ እሱ ስጋ ኣብ ላቦራቶሪ ክሰርሕ ስለ ዝጀመረ ስምዖ ወድዓን በሓሉ Well, actually, of all the categories, the one that has gone better than I would have expected 5 years ago is this work to make what's called artificial meat. And so you have people like Impossible or Beyond Meat, both of which I invested in. You eat it as well, and you like it? Absolutely. You can go to Burger King and buy the Impossible Burger. All right. Is it healthier for you or just healthier for the atmosphere? It's slightly healthier for you in terms of less cholesterol. So እንታይ ዝብል ዘሎ ሰብ ዝሰርሖ በርገር ስጋ ኣብ ላቦራቶሪ ባዕሎም ዝሰርሕዎ ነቲ ኣብተን ክልተን ካምፓኒ ንዑ ዝገብራ ኢንቨስት ገይሩ ስለ ዘሎ ከመይ ዝገብር ኩሉ ግዜ ክታበት ኮቪድ ክመፅእ ከሎ ግድን ሰብ ክታበት ክወስድ ኣለዎ ኢሉ ምክንያቱ ናብተን ኩለን ክታበት ነቲ ቫክሲን ሰርሓ ዝነበረ ዓብዪ ኢንቨስትመንት ገይሩ ስለ ዝነበረ ካብኣ ኢሚድየትሊ ነቲ ኣብ ዝለዓለ ጥርዚ ተንብርክናተን ከሎ ሸይጥዎ ብታሕቲ ከሎ ገና ከይተፈልጣ ከላ ገዚእዎ ኣብ ላዕሊ ሸይጥዎ ድሓን ጨብጥም ክበክም እየ ሳክት ኢልና ኣይኮናን ሕጂ ድማ ከምኡ ዝገብር ነቲ ናቱ ካምፓኒ ንክዕወት ነቶም ካልኦት ይክብላሉ ተፈጥራዊ ከብቲ ክጠፍኣ ኣለወን እዩ ዝብል ዘሎ ምክንያቱ ብከላ ስለ ደስዕባ እቲ ብንፃሩ እቲ ስጋ ኣብዘን ፋብሪካታት ንሕና ንሰርሖ ዘለና ክሰርሖ ከሎ እቲ ፋብሪካ ንኣብነት ኣበይ ኢንቨስት ዝገብር ክትርእይዎ ኣለኩም እዚ ሰብ እዚ ማይክሮሶፍት ንስዩ መስሪትዎ ናውትያ ካምፓኒ ኣብ ማይክሮሶፍት ግን እምነት ስለ ዝነበሮ ብርክታት ናቱ ብዙሕ ግዜ ይሸይጥዎ ነይሩ ኣብዚ እዋን እዚ ካብኡ ንላዕሊ እቲ ሲኢኦ ናይታ ካምፓኒ ነበረ ስቲቭ ባልመር ዘለዎ ኢንቨስትመንት ይበዝሕ ማይክሮሶፍት ተገምፂሉ መፅኡ ካብ ታሕቲ ወዲቑ ነይሩ ንላዕሊ ይደይቡ ንሱ ንማይክሮሶፍት ባዕሉ መስሪትዎ ካብታ ካምፓኒ ምስ ወረደ ኣብ ካልእ ነገራት ኢንቨስት ክገብር ጀሚሩ ማይክሮሶፍት ገዲፍዎ ነይሩ እዚ እቲ ብርክት ድሕሪት ዝመፀቲ ሕጂ ዘሎ ሲኢኦ እዩ እሱ ንግደ ፈላሕ ክሳዕ ክንደይ ኣብ ገንዘብ ዘተኮረ ሰብ ምዃኑ ሰብዚ ኣብ ገንዘብ ምትኳር ጥራይ ዘይኮነ ከዓ ብሂወት ናይ ሰባት ክተሃልዕ ፀገም ዘይብሉ ምዃኑ
تي انفايرمنت قال ملا زبلو كله مس ربحاناتو زتحازيو سو نكبتي عليو دما تسقى ارتفيشال انتيو بو غيرو كتكومو تن كامبايتات بركناتن سماي كتكوسيو شعو يشطو خانو مالتي شعو تزغازي ኣብቲ ናይ መድሃኒት ካምፓኒታት ካይንቨስት ገይሩ ስለ ዘሎ ምናልባት ስጋ ካልእ ኬሚካላት ይገብርዎ ከሕምማካ ዝኽእል ሽዑ ኣብተን ናይ መድሃኒት ካምፓኒ ድማ ኢንቨስት ገይሩ ስለ ዘሎ መድሃኒት ቡ ይሰርሑ ብኩሉ ከምዚ ናገበርካ ገይም ብሂወት ገይም ትፃወት ማለት እዩ ብደቂ ሰባትን ብእንስሳታትን ገይም ትፃወት ድሓን እዚ ሕጂ ፀሊእካዮ ስለ ዝኾንካ ኢኻ ነዚ ሰብ ስለ ዘይትፈትዎ ኢኻ ክብለኒ ዝኽእል ሰብ ኣሎ ኣብዚኣ ስምዑ ወስከ these animals and these animals feed human beings meat milk is affected. These vaccines are actually mRNA vaccines that they're injecting in the animals. Once you inject an mRNA, it doesn't die. It goes to the milk, it goes to the meat. So in turn, you're vaccinating the human beings through the kind of foods that they are consuming. If WHO is going to roll out a vaccine, but you've gotten 80% of... سمعكم هذا زيا؟ مجمريا تي كتابة زبلوا زلون الساتات mRNA زبحال እዚኣ ቃል እዚኣ ትስክርዋ ተኮይንኩም እቲ ናይ ኮቪድ ቫክሲን እውን ካብዚ ይመፅዩ ስለዚ እዚ ክታበት እዚ ዝጥቀምሉ ዘለዉ ነተን ከብቲ ድዩ ነተን ኣባጊዕ ድዩ ነተን ኣጣል ድዩ በዚ ነገር እዚ ቫክሲን ክኸትፍዎን ከለዉ ሰባት ነቲ ቫክሲን ኣብ ኮቪድ ዝገበርዎ ስለዝኣበይዎ ከመይ ጌርካ ነዚ ክታበቲ ናብቶም ሰባት ተብፅሖ ናብቲ ዝበልዕዎ ስጋ ናብቲ ዝበልዕዎ እንቋቁሖ ናብቲ ዝበልዕዎ ፃባ በተን እንስሳታት ጌርካ ትወገን እቲ ቫክሲን እቲ ድማ ኤግዛክትሊ በቲ ስጋ ነቲ ስጋ ናይተን እንስሳታት ተበልዕካ ፀባ ናተን ተሰቲኻ ልክ በአንጌሩ ሰጊሩ ናብቶም ደቂ ሰባት ያቱት ዕላማ ነቶም ሰባት ነዚ ክታበት እዚ ብፈትይኹም ነቲ ናይ ኮቪድ ዘይወሲድኩሞ በፍንጫ ክንበኩም ኢና እዚ ዓይነቱ ይበቃ እንታይ እቲ ዕላማ እዚ ኣቡ ንዑ ዘይኮነ ቢል ጌትስ ንሱ ዘይኮነ ኣቡ ንዑ ኣብ ምንታይ ዝኣምን ነይሩ ደቂ ሰባት ብዙሓት እዮም ዘለዉ ክጎድሉ ኣለዎም ደቂ ሰባት ክጎድሉ ኣለዎም ናበለ ይዕብዩ ኣቡ ንዑ ሚልዮነር ነይሩ ንሱ ካብ ንእስነቱ ደቂ ሰባት ኣዝዮም ብዙሓት ስለ ዘሎ ክጎድሉ ኣለዎም መጀመርያ ምግዳል ድማ በይ ክጅምር ዘሎ ኣፍሪካ ኣፍኮርስ ፀለምቲ እዮም ክጎድሉ ዘሎ እቲ ኮንሰፕት ከምኡ እዩ ስለዚ ኣብ ብዙሕ ነገራት RFK ኤክስፖዝ ገይርዎ እዩ ሮበርት RFK ጁኒዮር ዝበሃል እዚ ሕጂ ሚኒስትሪ ጥዕና ናይ ኣሜሪካ ክኸውን ተሓሲቡ ዘሎ ኣብ ኣፍሪካ ኣብ 2 ሃገራት ዝገበሮ ፕላን ደይ መደይሉ ንደቂ ኣንስትዮ ዘመክን መድሃኒት ይህብ ከም ዝነበረ ዝተበላሸወ ዘይሽየጥ መድሃኒት ብገለ ብመሻርክቲ ገይሩ ኣብ ሃገራት ኣፍሪካ ከም ሰደደ ካብ ናይ ኬንያ ብውድብ ጥዕና ዓለም ዝመፅኦም ፀገም ክዛረቡ ከለዉ ከምፃልኩም እየ እዛ ቪድዮ እዚኣ ብዙሕ ጭብጢ ዘለዋ ስለ ዝኾነ ፕሊዝ ፅቡቅ ጌርኩም ስምዕዋ ናብ ብዙሓት ኣብፅሕዋ ኣነ ዝገብራ ዘለኹ እንተ ሓሊፋ ጥራያ ከምኡ ዝብለኩም ክንደይ ከምዚአን ሰሪሐ ደይ ሓልፋ ዘለዋ ስለዚ እንተ ሓሊፋ ናባኹም ተሰሚዕኩማ ኣሕልፍዋ ኢኹም ተቐላጢፍኩም ድማ ምክንያቱ ጠጠውን ከብሉ ይኽእሉ ኾኑ እዮም ኣብ ገለ funding on that project by the company that actually manufactures that vaccine. What does that tell you? Conflict of interest. This WHO that we trust is actually killing human beings in the name of health. That vaccine. What does that tell you? Vaccine. But you've gotten 80% of funding on that project by the company that actually manufactures that vaccine. What does that tell you? Conflict of interest. This WHO that we trust is actually killing human beings in the name of health. The biggest scam in humanity was the COVID vaccine. Many people... Exactly. Wow. እንታይ ትብል ዘላ ነዚ ክታበት እዚ እጂ ንእንስሳታት ብናፃ ካብ ሕማማት ንክድሕና ኢሎም ዝቡ ዘሎ እቲ መድሃኒት እቲ መኒ ስፖንሰር ዝገብሮ ዘሎ ናብ እንስሳታት ክኸይድ እታ ክታበት ናይ እዚ mRNA ዝበለ ክታበት ኣፍሪያ ዘላ ካምፓኒ ማለት እዩ ስለዚ ብእንስሳታት ጌራ ናብ ሰብ ክመፅእ ትሕማሞ ሽዑ እቲ ክታበት ንክብዋ ኣብ ሰባት ዕዳጋ ይበቃ ልክዕ ከምዚ ቢዝነስ ኣብ ካልእ ትሪኦ ዘለኻ እዚኣ ሓንቲ ፒሮ ክትገዝእ ከለኻ 3 ፒሮ ብሓደ ኣልጊቦም ብከምዚ ግዛእዮ ዝብልኻ ክንዲ ሓንቲ ካልሲ ዘለኻ ሓንቲ ሶፍቲ ደሊኻ ከለኻ 20 ሶፍቲ ብሓደ ግዛእ ዝብልኻ ከምኡ ይበቃ እዚ ግን ብሂወት ናይ ደቂ ሰባት ፀወታ ስለ ዝኾነ ይትሕቶ ናይ ብሓቂ ከቢድ መድረክ በፂሕና ከም ዘለና ኩሉ ሰብ ክርድኦ ከም ዘለዎ ንክንፈልጥ ግን ምናልባት ቁሩብ ተስፋ ዘለና ኣብ ዘበነ ዶናልድ ትራምፕ አንጻር ጆም ቢግ ፋርማ ከይድ ይፍትን ስለ ዘሎ I'm not able to connect the dots, but you can connect these dots. You can connect the agriculture bills, the GMO, you can the vaccine, you can actually connect them to one person. Bill Gates is the one single owner of most GMO patents. So when we talk about GMO, it is him and his foundation. Why is Bill Gates always so interested in Africa and Africa matters? He's a psychopath. I'll just tell you, he's a representation of the globalists, the people, the proponents of the New World Order, that are so engrossed in ruling the world. They are so engrossed in controlling humanity that So, بحبشا ناي بحكي عدمي هبا إذا كم زيوم عين السبات
ምህላዎም ኣብ ዓለም ተስፋ እዮም ዝብኻ ግን ሰብ ኣይሰምዖምን እዩ ሰብ ንኸይሰምዖም ድማ ብብዙሕ መንገዲ ምስተዓፀወ እዩ ብፍላይ ንጥዕና ዝምልከት ንግዜ ቁሩብ ግዜ ክትህሉ ትኽእል እዛ ቪድዮ እምበር ክንደይ ኣሸጊሮም እዮም ክንደይ ናይ ጥዕና ንሰብ ክጠቅም ዝኽእል ቪድዮታት ኣሎ ግን ናብዚ ከነምፅኦ ሽግር ስለ ዝፈጥሩና ዘሎ ክንገብሮ ንኽእል ኢና ሕጂ እንታይ ትብል ዘላ ኤግዛክትሊ እዚ ቢል ጌትስ ዝበሃል ሓደ ንደቂ ሰባት ብፖሊስን ብሶፍትዌርን ጥራይ ዘይኮነሲ ብከብዶም ክንሕዞም ክንክእል ኣለና ሙሉእ ብሙሉእ ክንቋፀሮም ክንክእል ኣለና መንግስታት ኣብ ኢድና ክኾኑሎም ኩሉ ነገር ኣብ ኢድና ክኸውን ኣለዎ ካብ ዝብል ሕማቅ ሰይጣናዊ ዝኾነ ሕልሚ ዝተበገሰ ሰብ ምዃኑን እቲ ዝገብሮ ዘሎ መንገዲ ድማ ንብዙሓት ደቂ ሰባት ይኹን ካምፓኒታት ይኹን ካልኦት እውን ሓደጋ ይፈጥር ከም ዘሎ ስለዚ ኩሉ እቲ እዚ ናይ ሸይጣናዊ ተግባር ንዑ ዝገብራ ዘለዋ ካምፓኒታት ብቐጥታ ይኹም ተዘዋዋሪ ምስ ቢል ጌትስ ርክብ ከም ዘለወን እዮም ዝነግሩ ዘለዉ ንሱ ንባዕሉ ብስቱር ዝገብሮ ነገር ኣይኮነን ሕጂ ኣብዚ ክንርድኦ ዘለና መጀመርያ ዶናልድ ትራምፕ ኣበይ ናይ ቦታ ይኣቱ ዶናልድ ትራምፕ ንኣሜሪካ መጀመርያ ካብ ምንታይ ውፅኢዋ ኣሎ ካብ ውድብ ጥዕና ዓለም እዚኣ ንስማዕ እያ ከነተሓዘ ኢና እቲ ውድብ ጥዕና ዓለም እንታይ ይገብር ከም ዘሎ ኣብ ኬንያ እንታይ ከም ዝገበረ ክነግረኩም እየ መጀመርያ እዚኣ ክስምዕዋ دكتور ودب تعنا عالم دكتور تيدروس أدحانم نا بريزيدنت أمريكا دونالد ترامب دبدا بصحيفهم اللهم بريزيدنت دونالد ترامب أمريكا مسو ودب تعنا عالم نا أستاد 7 عامات زنبرا لعل إجامة وصيتاو سرحن أب قمت بمئتاو نوسانم نا دايركتور ودب تعنا عالم دكتور تيدروس أدحانم تسوي عملهم اتكالت مالي دحر وسان بريزيدنت ترامب أب زوج مجلس كم زحبرم أمريكا أب 10 شمتن مسراتيت أبال ودب تعنا عالم كابت تخون الدحر بركت أب زول سرحات تعنا بمنطاف وصيتاو سرحة كم سرح از خخرميم ودب تعنا عالم اب تعنا دق سبات زنطف كم مخان متن لو زبل العلماء نتعنا امريكاوያን ون زحوس مخان كفلت له دحر مبال لومي بمدغاف امريكان تكال ودب تعنا عالم بحبار زسرحلو كون يغبا امبر نمفلاي موسان غبو كم زخون يم نقيفم امريكا داغماي كتحاسبول تسفان غبر زبل دكتور تيدروس بحنقوتا دما نصبلنا ايلم انتاينا نرزلنا هذا كابتوم ناي جلوباليستس أجندان مسارحن زخونه ني بيل جيتس دما كم دليتو كأندر غير وزلو أزي دكتور تيدروس زمرح زلو ودب عنا عالمي ملو بملو دما أبتعت كوتسرناتون أبتعت محدرا ناي بعل بيل جيتسن بيك فارمان كم زخونه يزفلت إذا مستيرا يكونه استسورا يكونه قال يكونه إذا كم زخونه خاب من تاي تفلت كلتا نقرات كريكم يا حدا أب أمريكا بزوانزي حدا عبب الدهوي متعلو زي أسك سمعوا هذا نبيل جيتس بزوق زي كقالت أزفتنا سمتلو زي The last one of these was in 2020 or 2019 in October, and it was hosted by Bill Gates, by Fauci, and by Avril Haines. I'm sure a lot of you have gone and looked at the vaccine, which later became the Pfizer vaccine. He then sold that, almost all that stock, 87%, 2 years later, at a 240. ስለዚህ RFK جونيور مالتيو ناي قدم جون اف كندي استقتل بريزيدنت امريكا ود حو مالتيو ابو نزون من كم زغتل يفلتنيو ودوم زخونه حجي اب زبن دونالد ترامب منستر عنا نخي كون يزبلكم زلو ببزحات دكتورات بدحر مغارجا نتوم دكتورات اذا سبز حدا جاي نتعنانا عالمنا زبل اجندا بمسرح بيل جيتس بدحريد زورو زنبره فشيلو خمزلو ابزو وانا زي كوينات ناي بليونيرات اغاتي مخمزلون انتي زبل زلو RFK بيل جيتس نتي كوفيد زبال اب اسرع درو جينات حمام كيما صخلو 2019 دي ولا قال نتي قداي عبد الرحمن مغارجا يدالو خمز نبرون اب اسرع دما كوفيد كي تعوج خلو نتن كوفيد مدهانيت فاكسين ناتو زما بلاز نورا كامبانيتات بحسر جينا كي تفلت خلو ناي مليونات دولارات بركنا تنجزيو بمخصب ناي 240 مليون كسيبو اموداتا كم شطو يزنقر سلازي سبزي كليرلي بمخصب زوار سب بواقع ناي دك سبات كصاوت صقم زي بلو سب مخانو مفلاتن مغنزابن يدلي ازي حج سمعوا Tomorrow is a pivotal moment in our nation's history. At 10 a.m. Eastern Time, RFK will sit in front of the Senate Finance Committee for his confirmation hearing to be our nation's next Secretary of Health and Human Services. I urge everyone to call their U.S. senators over the following days and demand they vote yes on Bobby's nomination. He is more than qualified. He's زياتري وازلهم أمريكاويت بليونيريا انتهت قبر زلا اتوق بوقعي تغير زلو دون RFK اب سنتنا امريكا هيرينج بحال مجمريا دونالد ترامب ناتو منستر عنا نكخون حسي ولو رقعي ولو ترجمهم لهم اتم سند بحالو سنترسنا امريكا دبا نساتهم يم سميعهم ابروف زقبرو لذي
ኣብዚ ዋን እዚ ናቱ ድምፂ ኣብ ሰኔት ክኸይ ስለ ዝኾነ ብድሕሪ መጋረጃ ድማ ነቶም ሰኔተርስ እቲ ቢግ ፋርማ ኩሉ ተወዲቡ ሚኒስትሪ ጥዕናኦም ገለመለ እዚ ሰብ እዚ ብፍጹም ክሓልፍ የብሉን ኢሎሞም ኣሎ ምክንያቱ ነቶም ዓበይቲ ኮርፖሬሽንስ ጉዶምን ጎዳጉዶምን ፅቡቅ ገይሩ ዝፈልጦምን ከጥፍኦም ዝኽእል ምዃኑን እዮም ዝፈልጡ በዓል ቢል ጌትስ ዝርከብዎ ኩላቶም ድማ ውድብ ጥዕና ዓለም ተወዳዲቦም እዚ ሰብ እዚ ኣብ ቁርሲ ከይመፅእ ክገብሩ እዮም ክፍትኑ እዮም ዶናልድ ትራምፕ ድማ ግድን እዚ ክመፅእ ክኽእል ኣለዎ ኢሉ ኣሎ ሕጂ እዚኣ ሰብ እዚኣ እንታይ ትብላ ኣላ መጠንቀቕታ ስምዕዎ እዚ ኩናት ብወቅዒ ክንብሎ ንኽእል ኢና ኣብ ኣሜሪካ ብፍላይ ሃብታማት ክላስ ኣጋጢሙ ዘሎ proven, principled, and prepared to lead. I'll share a list below of key senators. If they represent your state, they need to hear from you. If they don't, please call your own senator and ask them to vote yes. We need as many votes as we can get. This hasn't been widely reported, but in 2020, I cut large checks to Chuck Schumer to help Democrats flip 2 Senate seats in Georgia from red to blue. The 2 candidates I helped elect, Senator Raphael Warnock and Senator John Ossoff. Please know I will be watching your votes very closely. I will make it my personal mission that you lose your seats in the Senate if you vote against the future health of America's children. And more than እንታይ ትብል ዘላ እዚኣ ሰብ እዚኣ ዓቕሚ ዘለዋ እያ ብቁጠባ ብፅልዋናታ ስለዚ ንብዙሓት ሴኔተርስ ቅድሚ ሕጂ ካብ ናይ ሪፐብሊካን ዝነበረት ሓጊዛ ብገንዘባን ብጎስጓሳን ናብ ዴሞክራት ዝቐየረት እያ ስለዚ እሶም ክልተ ኣነ ዝሓገዝኩዎም ናትኩም ድምፂ ፅቡቅ ገይረ ዝኽተሎ ዘለኹ እዚ ሰብ እዚ ክምረፅ ክኽእል ኣሎ እዚ ሰብ እዚ ሚኒስተር ጥዕና ንክኸውን ዝዕንቅፍ ሰብ ኣነ ስምዕዋ ሕጂ ትፈኸራ ነዚ ይመስል and this is very interesting ብክልቲ ወገን ክሪኦ that I also want to say to Senators Mitch McConnell, Lindsey Graham, Lisa Murkowski, Susan Collins, Bill Cassidy, Tom Tillis, James Lankford, Cory Booker, John Fetterman, Bernie Sanders, and Catherine Cortez Masto, this is a bipartisan message and it comes directly from me. While Bobby may be willing to play nice, I won't. If you vote against him, I will personally fund challengers to primary you in your next election, and I will enlist hundreds of thousands to join me. Big Pharma and Big Ag have exploited us for far too long. It ends now. You're either on the side of transparency and accountability, or you are standing in the way. The choice is yours. Please choose wisely. Wow. እዚኣ ብዙሕ ሰብ እዩ ርእይዋ ኣብ ኤክስ ትዘውር ዘላ እዛ ቪድዮ እዚኣ መጠንቀቕታ እዩ እዚ ነቶም ሴኔተርስ ካብ RFK ዝበልፅ ሚኒስትር ጥዕና ክንረክባ ይንኽእል ኢና እዚ ሰብ እዚ ምናልባት ብዙሕ ጉድ ናትኩም ይፈልጥ ይዛረብ ግን ትሕትና ገይሩ ስቕ ኢሉ ይኸይድ ኣሎ እንድሕር ነዚ ሰብ እዚ ኣንጻሩ ጠጠው ኢልኩም ኣነ ብዝከኣለኒ ናይ ሂወተይ ሚሽን ንዓኻትኩም ካብታ ኩርስኹም ንምውራትኩም ብኩሉ ዝከኣለኒ ክቃለሰኩም ምዃነ ኣነ ጥራይ ዘይኮንኩ ኸ ኣማይጥ ኣሽሓት ሰባት ኣብ ጎነይ ከሰልፍ እየ ስለዚ ኣስተውዒልኩም ድምፅኹም ክትቡ ተደይ ኣብዚ ካልኩሌሽንስ ጌጋ እንተገይርኩም ንሱ ገድፈኩም ክእል ኣነ ግን ትገድፈኩም ኣይኮንኩን እያ ትብል ዘላ እንታይ ማለት እዩ እዚ ብዙሓት ሰባት ብብዙሕ መንገዲ ሪኦም ሓደ ጉዳይ ናይ ጥዕና ናይ ኣሜሪካ ኣብ ዝለዓለ ደረጃ በፂሑ ብምህላው እቲ መንግስቲ እቶም ንሶም ዝመርፅዎም ዘለዉ ኣባላት ናይ ባይቶ ከምቲ ዝድለ ነቲ ህዝቢ የገልግልዎ ከም ዘየለውን ብግምጣሉ ድማ ጥዕና ናይቲ ሃገር ኣብ ሓደጋ ወዲቑ ከም ዘሎ በዚ ድማ ክንላገፅ ኣይንኽእልና ብጥዕና ናይ ደቅናን ደቂ ደቅናን ክንላገፅ ኣይንኽእልና ትብሎም ዘላ ካልእ ድማ ሃብታማት ኣብ ኣሜሪካ ንፖለቲከኛታት ንከፈራሩ ሓይሊ ከም ዘለዎም ምክንያቱ ብገንዘብ ስለ ዝምረፁ እቲ ናይ ገንዘብ ገይም ድማ ብገልፂ ክንገብሮ ኢና እንድሕር ኢሎም ከኣልዩኻ ይኽእሉ እዮም ካብ ኩርስኻ ከኣልዩኻ ይኽእሉ እዮም ኢሎን ማስክ ንባዕልኩም ገይሩ እዩ ዘጠንቅቕ ዘሎ ስለዚ ቢልዮነራት ነቲ ፖለቲካ ክጨውይዎ እንተደልዮም ኣብ ኢዶም ምዃኖም ድሕር ስኽፍክፍ ዝብሎም ከም ዘይኮነቲ ጉዳይ ማለት እዩ እዚ ከዓ ቢልዮነር ኣገንስት ቢልዮነር ኢና ንርኢ ዘለና ቢልዮነራት በቲ ሓደ ወገን ቢልዮነራት በቲ ሓደ ወገን መኖም ይዝስዕር ገይም ናይ ቢልዮነራት ኢና ዌልካም ቱ ኦሊጋርኪ ኢሎም ኣለዎ ኣብ ኣሜሪካ እዚ ኣብ ራሻ ክኸውን ከሎ ናይ ቢልዮነራት ፅልዋ ኦሊጋርኪ እዮም ዝብልዎ ኣብ ኣሜሪካ ክኸውን ከሎ ግን አንትርፕረነርስ ቢዝነስ ኦነርስ ዝብል ሽም ቃል ይቦም ንሳቶም መላእኽቲ እቶም ናይ ራሻ ናይ ካልኦት ዓለማት ግን ከምዚ ብልሽውና ዘለዎም ገይሮም እዮም ተሰይሚ ግን እቲ ገይም ገንዘብ ዘለዎም ኣብ ኩሉ ዓለም ነቲ ፖለቲካ ኢንፌቨር ናቶም እዮም ብናቶም ደረጃ እዮም ክገብርዎ ዝፍትኑ ኩሉ እዚ ኣብ በዓል ኣሜሪካ ክኸውን ከሎ እዚ RFK ዝበሃል እንተተሸይሙ ኣብታ ስልጣን ተመፅኡ ኣብ ኣፍሪካ መፅኡ ሽግርና ክፈትሖ ይብልኒ ንበዓል ቢል ጌትስ ንበዓል አንቶኒ ፋውቺ ወላ እዚ ናይ ወርልድ ሄልት ኦርጋናይዜሽን ነዚኣቶም ጉዶም ንምውፃእ ግን ብዙሕ ክሰርሕ ከም ዝኽእል ኣብ ኣሜሪካ ስለ ዝኾነ እቲ መደበር ናይቲ ኩሉ ጉድ ምክንያቱ እቶም ቢግ ፋርማ ዓበይቲ ካምፓኒታት ተንቀንዲ ነዚ ማኒፕሌት ናገብራ ዝጥቀማ ናይ ኣሜሪካ ካምፓኒታት እየን ተን ካልኦት ናይ ኤሮጳ እውን ኣለዋ ካብአን ዝገዳ ግን ኣብ ኣሜሪካ እንተተጀሚሩ እቲ መፍትሒ ኣብ ካልእ ኤሮጳ ቀልጢፉ ክእል ይኽእል ስለዚ I really hope RFK ነታ ቦታ እያ ክሕዛ
بوغيرو دما عبلو خمس على يكون جن تقولهم دجن خوات كجمر مخانون إذا نقول سب هذا حبريتايو نعبنا تزود بتاعنا علم زجبرو أبكينا سمعوا things that can destroy the sovereignty of Africa. We cannot afford to trust WHO anymore, Your Excellency. And I'll just mention a few things that have caused great concern to us. In 2014-2015, the WHO brought tetanus eradication campaign in our country. It was a campaign to eradicate neonatal tetanus, babies who are born who eventually get tetanus. نودب تعنا عالم نخنا عمنو بتعمل تشجيرنا لنا يزبل زلو هذا بوليتيكنيايو بحف شاكر يا خلنا زي مجمرياتي بزعبا زي دكتور تيدروس راي نفسه زخاله بزح زرباي زلو من البات ناي نفسه كنت ثلاثه فيديو كقبر محالكم كما يجرا بسلطان مصي من امتيو انتاي اجندا مخنياتو ناي تعنا دكتور ونا يكون دكتور نديغن فيزيشن يكون ناي تعنا دكتور يكون سلازي تودب نسو كم بوليتيكنيا خوينيو امتيو نبعلو منستر تعنا ناي ኢትዮጵያ خلو زفصمو بزح ገበናት ከም ዘሎ ይዝንገር እዚ አባዳ ማህራ ዘሎ ብዙሕ ሓጓፋት አለ ካለ ግዜ ክንዛረቦ ንኽእሊና ሕጂ ነፍሱ ዝኻለ ስለ ዝኾነ ሰብ እዚ ንምንታይ ኮይኑ ዘሎ ንምንታይ ካብ ዝቆፅል ዘሎ ዝብል ሕቶ ነፍሱ ዝኻለ ብዛዕቡ ብዙሕ ቪድዮታት ክትረኽቡ ትኽእሉ ኢኹም ኣብ ኢንተርኔት ከይድኩም ክትሪእዎ ትኽእሉ ኢኹም በቲ ብፀጋም ዘሎ ቢል ጌትስ ዝኾነ ነቲ ውድብ ጥዕና ዓለም ይኹን ንኩሉ ውድባት ናይ ጥዕናን ኢንስቲትዩሽንስን ብገንዘብን ብድሕሪ መጋረጃ እናሓዘ ብፍላይ ኣብ ኣፍሪካ ቁፅፅር ብዘይብሉ መንገዲ ዝኸይድ ነይሩ ኣብ ብዙሕ ቦታታት ድማ ገበናት ፈፂሙ እዩ ስለዚ ነዚኦም ትካላት እዚኣቶም ዘይምእማን ልቦናን ሓይልን እዩ ኤርትራ ሓንቲ ካብዚኣቶም ካብዞም ሓይልታት እዚኣቶም ዝወፀት እያ እዚኦም ሓይልታት እዚኣቶም ከም ድሌቶም ክፃወቱላ ዘይከኣሉ ሃገር ዘላ ሓንቲ ኤርትራ እያ ቅድሚ ሕጂ ነጊረኩም ነይረ ኤርትራ ሓንቲ ካፕቴን ክሳብ ሕጂ መፃወቲ ግራት ናይዚኦም ብፍላይ GMO ዝበሃል እዚ ጀነቲካሊ ሞዲፋይድ ኦርጋኒዝምስ ብሎም ባዕሎም ዝሰርሕዎ መድሃኒታትን ገለመለታትን ውፅኢት ናይ እዚ ኣብ ኣፍሪቃ ዘሎ ሕርሻታት ብኸመይ ዶሚኔትድ ኮይኑ ዘሎ እዚ ከዓ ንባዕሉ እቲ GMO ዝበሃል ንዓታቶም ኤግዛክትሊ ከገልግል ዝኽእል ኣብቲ ዘርኢ እትዮም ከም እኽሊ ኮይኑ ከም ዘርታት ናትካ ብኡ ክትከእቶ ኦሪጂናል ዘርኢ ካብ ጥንቲ ዝነበረ ከጥፍዎ እዮም ዝደልዩ ቭላድሚር ፑቲን ሓደ ካብቲ ምስ ምዕራባዊ ዓለም ዘበኣሶ ምስቲ ኤሊት ግሎባሊስትስ ዘበኣሶ እንተሎ ነዚ GMO ዝበሃል ብሕጊ ካብቲ ሃገሩ ስለ ዝኸልከሎ ይበሃል ነቶም ግሎባሊስትስ ኣፍ ደገ ክኸፍተሎም ስለዘይከኣለ ርግፀኛ ኣብ ኤርትራ ዘሎ ፕሬዚደንት እዚኣ ምናልባት መንግስቲ ብግልፂ ስለዘይተዛረበ እምበር እዚ ጉዳይ እዚ ምሳቶም ከም ዘሰሓቦ እቶም ናይ ረድኤት ትካላትን ናይ ገለ ትካላትን ከም ድሌቶም ክፃወቱ ክላገፁን ዕድል ስለዘይከፍት መንግስቲ ኣብ ኤርትራ ዘሎ ሓደ ካብቲ ኣሜሪካ ብሕማቕ ዓይነት ርዮ ኣሜሪካ ይኮነት ብሕማቕ ንኣሜሪካ እንታይ ገይሮም ኤርትራ ነቶም ሕማቕ ክገብሩ ዝኽእሉ ኮርፖሬሽንስ ኣፍ ደገ ክኸልኦም ከሎ ነቲ መንግስቲ ንሳቶም ብድሕሪት ስለ ዝውርዎ ብኸመይ እቲ መንግስቲ ኩሉ ግዜ ብሕማቕ ዓይኒ ዝርአ እምበር ኣበናይ ግራት እዩ እሞ ንኣሜሪካ በዲልዋ ወይ እውን ኣበናይ ዶብ ናይ ሃገር ተራኺቦም እዮም ተባሂሶም እቲ ረብሓ ኩሉ ግዜ እዚ ኣጀንዳታት እዚ ናብ ኤርትራ ንኸይኣቱ እቲ መንግስቲ ስለ ዝኽልክል ነዚ ዝኽልክሉ ድማ እቶም ኮርፖሬሽንስ ኣብቲ መንግስቲ ፅልዋ ስለ ዘለዎም ብድሕሪ መጋረጃ ጠዋብዮም ኣንጻርካ ኩሉ ግዜ ክሰርሑ ንሪኦ ማለት እዩ ንሽተይ ንስማዓያ ወጌርና ውዲና and the vaccine that was used is a different type of a tetanus vaccine that is a fertility regulating vaccine where they take tetanus and combine it with a hormone called human chorionic gonadotropin that supports pregnancy. And when you inject a woman with that vaccine, she produces antibodies against that hormone and therefore is rendered sterile. So we are noticing an እንታይ ዝብል ዘሎ ክታባት ነቲ ቴታኖስ ዝበሃል ኢሎም ዝሃቡና ነተን ደቂ ኣንስትዮ እንታይ ገይሮምለን ምሱ ጥንሲ ከምዘይ ጠንሳ ስተራላይዝ ወይ ከም ክነን ዝኽእል ገይሮም ሂቦመን ኢሉ እዚ ከዓ ብሕቡእ ኢትዮም ናይቲ ቴታኖስ ዝበሃል ሕማም ንምከላኸሊ ኢሎም ዝሃብዎ ክታባት ምሱ መምከኒ ናይተን ደቂ ኣንስትዮ እዚ ኣብ ዝተፈላለዩ ሃገራት ዝተረኣየ ኬዝ እዩ ቢል ጌትስ ድማ ብፍላይ ሓደ ኢንቨስቲጌሽን ኣብ ኔዘርላንድስ መፅናዕቲ ዝገበረ መርመራ ዝገበረ ኢድ ከም ዝነበሮ ከም ዝረኸቦ ይዝንገር ኣረፍኬ ኣቃሊዕዎ ነይሩ ብሕጂ እውን ክቃላዕ ክንሪኦ ኢና ስለዚ እዚኦም ሰባት እዚኣቶም ንመለስ ኣብታ ናይ መጀመርያ ርእስናትና كل ነገር ተሓሒዝና ናብ ተኻላ ርእሶም ሰግሪና Critics have questioned and opposed the vaccination drive and the effectiveness of the vaccines. Without providing any significant evidence, livestock farmers have expressed concerns that the vaccination program is meant to sabotage their herds.
Those who oppose the program believe that the Bill Gates is funding the project in Kenya, and this was fueled by people sharing videos of his interview on social media platforms talking about vaccinating cows to control methane emissions. Now, methane emitted by livestock belching and farting contributes about 15% of global emissions each year. According to the United Nations, it is the most common greenhouse gas after carbon dioxide. Gates has previously invested in projects to reduce methane emissions from cattle and is currently funding a US-based company looking to develop a vaccine. Now, Gates was also at the ሕጂ እንታይ እዩ እቲ ኣነ ዝበልኩም እያ ትዛረብ ፀኒሓ ፅቡቅ ጌርኩም ክትሰምዖ ኢለ እምበር ብሓፈሻ ኣብ ኬንያ እቲ ሰብ እቲ ሓበሬታ በፂሕዎ ኣሎ እቲ ሓረስታይ ጥሪቶም ከጥፍኡሎም ይሓስቡ ከም ዘለዎ ምክንያቱ ንሱ ንከብቲ ብከላ ስለ ደስዕባ ክለያ ኣለዎን ስለ ዝበለ ኣብ ኣሜሪካ ብዙሕ ናይ ሕርሻ ቦታታት ገዚኡ ከም ዘሎ እዩ ዝንገር ስለዚ ሰብ እዚ ኣውቶማቲካሊ ንኩሉ ኢንዱስትሪያላይዝ ክገብሮ እዩ ዝደልዩ ነቲ ንሱ ገዚእዎ ዘሎ ኣብ ዓለም ኣብ ኣሜሪካ ዝበዝሐ ዝሕረስ መሬት ገዚኡ ዘሎ ዝዓበየ ናይ ሕርሻ መሬት ዝውንን ሓረስታይ ዘይኮነ ቢል ጌትስ እዩ ዝበሃል ስለዚ ኩሉ ነገራቱ ካልኩሌትድ ሙቭ እዩ ከመይ ገይሩ ክረብሕ ይኽእል ክረብሕ ተኮይኑ ድማ ፀገም ክፈጥር ኣለዎ ነቲ ፀገም መፍትሒ ብምግባር እዩ ክረብሕ ዝኽእል ማለት እዩ the center of a controversy in Kenya last year after the Kenyan government decided to grant diplomatic immunity to his foundation. But despite the government denying that Gates or any other foreign sources have provided funding to the project, conspiracy theories have been doing the rounds on social media, and the issue has become a subject of political discussion in Kenya. Many people have said that they would resist the jabs for their cattle, adding that no one will be allowed to vaccinate their livestock just because Bill Gates said so, while others have said that there are millions of cows in Europe and America that should be vaccinated first. Yeah, جيت سب opinion نايت سبات exactly بيل جيتس ዝብሎ ዘሎ እንታይ ዓይነት ፀገም ክፈጥር ዝኽእል ዝኣክል መፅናዕቲ ዘይተገበረ ክኸውን ይኽእል እዩ ብጥርጣራ ጥራይ ሰፈር እዩ ዘሎ ወላ እውን እንተገበረ እቲ መፅናዕቲ እቲ ንሱ ዝገብሮ ዘሎ ሓደገኛ እዩ ዝብል መፅናዕቲ ተገይሩ እቲ ውፅኢት ናብ ህዝቢ ከም ዘይበፅሕ ገይሮም እዮም ዝዓብጥዎ እዚ ከዓ ልሙድ ተርእዮ እዩ እቲ ቢግ ፋርማ ዝበሃል ኣንፃር ናቶም ኩሉ እቲ ናቶም ዝገብርዎ ፅቡቅ ምዃኑን ኣንፃሩን ዝግበር መፅናዕቲ ግን ሓደ ፋንድ ይገብርዎን እዮም ካልኣይ ድማ እንተወፅዩ ብዝተፈላለየ መንገዲ ዲስክረዲትድ ከም ዝኸውንን ተቐባልነት ከም ዘይረክብን ብምግባር እቲ ሓበሬታ ናብ ሰባት መፅዩ ንሰባት ከምዘይፀሉ ይገብርዎ እንድሕር ናይ ብሓቂ እዚ ክታባት ናይ እንስሳታት ፅቡቅ ኮይኑ መጀመርያ ኣብ ኤውሮጳን ኣሜሪካን ዘይገብርዎ ኣብቲ ንሶም ዘለዎ ኖ መጀመርያ ኤክስፐሪመንት መግበሪ ቦታ ኣፍሪካ ስለ ዝኾነ ኣብ ኣፍሪካ እዮም ዝገብርዎ ኩሉ እዚ ድማ ምስ ምንታይ ከነተሓሓዞ ኢና ኣብ ዘበነ ዶናልድ ትራምፕ ሓድሽ ሕጊ executive order ገይሩሎ ንሱ በዚያ ጌርኩም ኣተሓሓዝዎ Included in Donald Trump's federal funding freeze are most of the US's foreign aid programs, as well as any federal grants on loans abroad. We're going to talk about that now with our international affairs editor, Ketiman Gorgistani, who joins us now on the programme. Ketiman, what impact then does this have globally? It sounds very much like a domestic issue, but it's far from it, isn't it? It's very far from it because the US is basically the largest provider in amount of dollars of foreign aid worldwide. 4 out of $10 of humanitarian aid worldwide comes from the United States. So ኣሜሪካ ኣብ ልዕሊኡ ድማ ኩሉ ዓይነት ረድኤት ንካልኦት ትቦ ዝነበረት ጠጠው ከተብሎ ምዃና ነጊራ ኣላ ስለዚ ብዙሓት ዜጋታት ብዙሓት ሃገራት ብዙሓት ህዝቢ ሽግር ክወጥቀም ከም ዝኾነ ምክንያቱ ኩሉ እቲ ፎሬን ኤድ ናቶም ናብ ወፃኢ ዝኸይ ዝነበረ ንቴስዓ መዓልቲ ፍሪዝ ክኸውን እዚ ከዓ ብጀካ ናብ እስራኤልን ናብ ግብፅን ዝኸይድ ካብ ወፃኢ ድማ ኢመርጀንሲ ህፁፅ ዝኾነ ናይ መግቢ ናይ ገለመለ ናይ መድሃኒት ፀገም ተጋጢሙ እንተደይ ኮይኑ ዝኾነ ይኹን ሓገዝ ክንገብር ኣይኮናን ኩሉ ጠጠው ክብል ኣለዎ ስለዝበሉ እዚ ጉዳይ እዚ ነተን ብሓገዛት ዝነበራ ሃገራትን ገለታትን ሽግር ክገብረሎም እዩ እዚ ሓጓፍ እዚ እንታይ ክኸውን ሕጂ እተን ሃገራት ኣብ ከምዚ ዓይነት ሓገዛት ዝፅጋዓ ዝነበራ ካብ ዝኾነ ይኹን ኣካል ክረኽባ ክፍትና ክጎያ እዮም ገንዘብ በዓል ቢል ጌትስ እቶም ገንዘብ ዘለዎም ድማ ኣጀንዳ ስለ ዘለዎም ባብሉ ነዚ ጎዲልኩም ዘሎ ክንበኩም ነዚ ነዛፍቅዱልና ብምባል ሓጓፍ ክፍጠረሎም ስለ ዝኽእል ዝገደደ ፀገም ክፍጠር ምክንያቱ ልክዕ ከምዚ ሓሽሽ ለሚዱ ዘሎ ሰብ ፕሬዚደንት ኢሳያስ ነዚ ቀደም ኢልዎ እዩ ብዙሓት እውን ይደግምዎ ዘለዉ እዩ ኣብዚ እዋን እዚ ብረድኤት ዝሰንከለ ሕብረተሰብ ኤድ ሓገዝ ማለት ልክዕ ከምዚ መከላኸሊ ቃንዛ እዩ መከላኸሊ ቃንዛ ከኒና ትወስድ ምሽ ቃንዛ ይጠጠው ዘብለልካ እቲ መድሃኒት ምስ ከደ እንታይ ትኸውን ቃንዛ ክምለስ እዩ ካሕውያካ ይኮንካ እንትወስዶ ነቲ ቃንዛ ንክትፅመም ነቲ ቃንዛ ንክዓብጠልካ እዩ ረድኤት ድማ ከምኡ እዩ እቲ ሽግርካ ኩሉ ግዜ እዩ ዘሎ እቲ ረድኤት ግን ንግዚኡ ነቲ ሽግርካ ከም ትርስዖ እዩ ዝገብረካ ስለዚ ነቲ ሽግርካ ሰሪሕካ ኢኻ ትሪኦ ዘለካ ብረድኤት ንሓዋር ክትነብር ኣይትኽእልን ኢኻ ትክክለኛ ረድኤት ዝበካ ድማ እንታይ ክገብር ዝግባኦ ንዓኻ ሓገዝ ሂቡ ክሳብ ትደላደል ክገብረካ ዝኽእል ግን ከምኡ ዝበሃል ድማ የለን ኣብ ዓለም ተፀጋዓነት ናቱ ኮንካ ኩሉ እቲ ናትካ ፀጋታት ንካልኦት ከተረክቦ ምክንያቱ ከብድኻ ምስ ጠመየ ትክክለኛ ሓሳብ ስለዘይ ትሓስብ
كل زي جيم زي ما إيرترا بتخكل تردياتون صرح لون زلاع زي صبوا جينا هنا سؤال لنا توم عبرت إيزم ركوس نبروجن عابي شجر كجات منكم زغنة نرلنا نويح بزعبات أننا تزارينا لنا we are going to look only one topic that you can سجرينا أنا بافريقيا. Our next story is about Denmark. The European nation is scrambling, not because of enemy threats, but because of threats from a supposed ally, US President Donald Trump. Trump wants Greenland. It's an autonomous Danish territory, so Trump wants to buy it from Denmark, but the Danes do not want to sell it. They've been quite clear about this. Trump does not care, though. He says that the US will definitely get Greenland. Those are the words. So Denmark تبهال حجر حرجة ودي قوله. نت Greenland تبهال دونالد ترامب زخوني يكون واقع كوسدي تجبر ود ما يبلكم إلوا ماله. سلزي أوروبا نايب حكي حرجة ودي قوة ماله. دونالد ترامب دما بزخوني يكون حقي زخت تلسب كم زي كونه. إذا ما راحتنا دنمارك كم حرس بعد زتلا عليه أب حجرات أوروبا نازورت هيا بجاهم قال جبرونا السبزين تايكون جبرنا خلنا بلد لما أنا جميرة خمسة لا يزنقر. Now, where Denmark's Prime Minister Mette Frederiksen has been racing across the continent, trying to shore up support from allies. That following Donald Trump's repeated threats over Greenland. The U.S. president says he wants to acquire the semi-autonomous Danish territory and has refused to rule out using military force to do so. His demands have sent alarm bells ringing in Copenhagen and other European capitals. In search of a friendly face, the Danish Prime Minister touched down in Berlin. So إذا كل زجبر زلوا دبلوماسية وصعري بخلي تمنجد بسلاسة منجد كنريان نقل حدا بدبلوماسي إما راح أوروبا بقولنا قينهم أجوهم مساقهم على قبلهم كما يجرم يوم قبلهم كه لحد سمعوه قودنا نرزق لنا بأوروبا. Speaking to reporters alongside German Chancellor Olaf Scholz, Mette Frederiksen didn't mention Trump or Greenland by name, warning instead of an unsure future. We are facing a more uncertain reality, a reality that calls for an even more united Europe and for more cooperation. Scholz as well avoided naming the elephant in the room directly. نايب حق زجرمين عن رزالنا كلتي دونالد ترامب يلوم شمو اتسقام كابيك كم زمت زلو كل سبيل فلت جن أمريكا ويكا دونالد ترامب تحرير كاجن سقام سلزقونه كام حرف الهز تبجسه هاجرهم كورن الزل زلو زخونه يكون كجبر خمسة يقولون أو يلوم شمون أيكونن كأو مانس عروسي شمو تقيسهم كمان دونالد ترامب يجاجل له كبلي يقولون يوم أب كميز بلفرهن رعدن أوروبا تشبيه مع خمسة لا بزي خاطري كلها تم راح تدمع قوميهم دونالد ترامب سلست أربعة زي تزاري بزلو بزخوني يكون واقع كوس دام خانو دمانة جيرو مالو أبكالوت مرحتون كده الله مجمع يجن تادين مارك انتهى تقبل على نبع على رأيوه. This seems to have caused chaos in Copenhagen. Denmark announced a new security plan yesterday, a new $2 billion deal for Arctic security. It involves new ships, drones and satellite surveillance. But is it really about the Arctic? Or is it about deterring Donald Trump from going after Greenland? Our next report has the details. So كابزن ريز لنا باجتنا وتحضراوي حيلي أبتي منكس دنمارك قبل التي جرينلاند زبال سيرفيليانس ويكا مكتو صارن مكتو تعلن نخجبر زكا خلاص خلق ساكو تبيلين دولار ستمن باجت ناي ديفنس أما حلالي فلو تمنكسي but at the end of the day أنصار أمريكا تواجي كاوي وإن أمريكا تطو كتبل ديوت بلان ويس نابي كبات يخلو زبل حتى زي تملس حتى زليو كل رياين نشي ريبورت بيكاس زي لازمت إيرتراون بغربا ولا كم منكس إيرترا مجلس أنت ديو تصلوا نبزحات سبات جن زتن كفار استكم زلوا مجن زابير اللي أبزي دكتور فقري عند بوست جيرنيرو again إذا كنا تعتزي نبزح حجرات زتن كف زلوا قداين أرست مخانو مجن زابير اللي America treatment U.S. treatment of Panama Cobodema Denmark recently encapsulates Kissinger's equip. It may be dangerous to be U.S. enemy, but to be U.S.'s friend is fatal. لذي انتهي زبل زلو. إذا حجي قبل على دنماركن قبل على بنما نجات يوم زلو. محجي ناي foreign policy ناي أمريكا زل على ليك زبال كيسنجر زبلوه زباليو. محاز أمريكا مخان حدا قال له. أمريكا محاز مخان حدا قال له مهنات أمريكا تجمتي لا كتبل عكاس لزخون. أنصار أمريكا مخان but to be okay. أنصار أمريكا مخان sorry أنصار أمريكا مخان حدا قال له ويلو محازان أمريكا مخان جن كان حدا قال لا حدا جناي نتفقت كخمر رح زخلي لازم تاكد كون الله كم أمريكا I don't know أي كربا محازا أي غوانا أمونغ خد كون الله كم أنا أنا محازم تخينك زل على حدا كم زلوا يزن جرزلوا زخا إذا حجين رياز لنا there will be also
there will also be little sympathy for European nations suddenly on the edge and feeling threatened, considering their decades of double standard and hypocrisy. Exactly. European comes to reform زلهم ولا حنت خبرة بزي كل الدرجة ريو دكتور فريسو سيلوا exactly to the point حجي experience تقبر زلنا كنا تاتينا نرزلنا أي بحكي زجر من زدن غنيو أوروبا زأكل ولا حنت خبرة له بزي كل درجة بتسهله أوروبا زأكل ولا حنت أيكون أنك قبر كزاربونا بزي كل درجة بزي حجي سمعوه. Borders may not be moved by force. To whom it may concern. Berlin's backing under her belt, Frederickson's next move was Paris, where she met with President Macron before heading to NATO's headquarters in Brussels. There she met with Secretary General Mark Rutte for talks and another chance to show publicly. So انتهي زقبر زلا لك كمزا وعلانا أنا تصبح كوي وعلانا أنا تصي دم شجراتهم نراس نزع دموسي كم يجرنا نطفى يا يلوم أبتو على كلهم تأكيهم تايلهم دمو كنت مسألنا خلا خنفلت علينا نخت مسألنا خلا نخنفلت دما انت نقبر الله لنا يلو أجل كنقبر الله لنا دول كنقبر الله لنا بريليانت حساب كل شباب تاكيو ستاندينج اوفيشن تغيرو تدريف له هذا جن لبم زبلنا يرابو بصق عزنا بريد حفابيلو بتعم صبق حسابيو نتا دول دامنك توايو ابتي دمو ابتا دم ستقاچل منك قبر يمس بلا تودي تاخيبا فحيل مالتي انا اسك قبر زغل يلا انت انا عاد حيزو زخي تبلعيو ወይ كتبلعي ስለዚህ እዚ ኩሉ ንሪኦ ዘለና ኔቶ ዶ ኤውሮፓ ዶ ግሎ አንጻር አሜሪካ ዶ ክብል ይኩልንም and Donald Trump knows this ይፈልጥ እዩ ዝኾነ ይኹን አንጻር ደው ኢሎም ከም ክትወን ጠጠው ከብሎ ከም ዝኽሉን ከም ዘይክሉን እዚ ኻ ኣብ ብዙሕ ነገራት ቻሌንጅ ዝገብሮም ዘለው ኤውሮፓ ድማ ትርር ዝበለ መርገጽ ወሲዶም ኖ ንሕና ከነብለካ ንኽእሊና ክብልዎ ዝኽእሉ ይኮነን ለተሎን ኤውሮፓ ዝኣክል ከም ዝንድሕር ኮይኑ ንፑቲን ኖ ዶናልድ ትራምፕ ብዝመፀ ካየ ግብረ መልሲ ክንባካይና ዝብሎ ውሕዳት ሃገራት እዮም ዘለው ሓደ ካብኦም ቻይና እዩ ሓይሊ ተደሊኻ ሓይሊ ብሰላማዊ መንገዲ ተደሊኻ ብሰላማዊ ፑቲን ኤግዛክትሊ ከምኡ ዝብሎ ዘሎ ኣብ ጣውላ ደሊኹም ዌልከም ብሓይሊ ተደሊኹም ካም ብሓይሊ ትገብርዎ ኣለኹም ቀፅልዎ እቲ ኩነታት ይብሎም ኣለዉ ኤርትራ ድማ ልክዕኩም እያ ኢላ ንሕና ምሳኹም ሰላም ክንገብር ንደሊና እንድሕሪ ከምቲ ትደልይዎ ብእከይ ተደሊኹም ግን ክትቀፅልዎ ትኽእሉ እዮም ንሕና ከም ዘለናዮ ዋላ እኳ እናተሸገርና ክንቅፅል ፀገም የብልና ዝብል መርገፂ ኣለዎም ስለዚ ዶናልድ ትራምፕ ድማ ንዑ ጥራይ ሪስፔክት ዝብ ጉብጥብጥ ክደነሉ ተጀሚርካ ሪስፔክት ክባካ ይክልኒ እዚ ድማ እዩ ሓደ ነገር ዘርእየና ዘሎ ኣብ ናእትዎ ዘለና መድረክ ድማ ኣብ ናይ ዘበነ ዶናልድ ትራምፕ እዚ ጉዳይ እዚ እናርእሰነ ክኸይድ ምዃኑ ክንርኢና ማለት እዩ እንቅፅል ኢና ናይ አፍሪካ የባህር በር ጥያቄን አንስታ በመጣችባቸው ያለፉት አንድ ዓመታት ጊዜ ውስጥ የዲፕሎማሲው መልክና ቅኝት እንዴት ያለ ነበር ማለት ይቻላል አመጣጣችን አካሄዳችን እንደው አንዳንዶች ኢትዮጵያ የባህር በር የማግኘቷ ነገር ላይ ጥርጣሬ የሚገባቸው አካላት አሉ በርግጥ ብዙ ስራዎች ይጠበቃሉ የባህር በሩን ለማግኘት ግን አሁን የመጣችበት መንገድ ግን የባህር በር ለማግኘት ጥሩ አጋጣሚ ነው ብሎ የሚገልጹ አሉ አሁን ከመጣንበት መንገድ እንታይና ንሰምዕ ዘለና አጀንዳ ናይ ኣብ ደገ ባሕሪ ንምርካብ ኢትዮጵያ ትኸዶ ዘላል ለዓመት ቀፂሉ ዘሎ ይብሉ እንታይ ማለት እዩ ዘረባ እዚ ኣብ ደገ ባሕሪ ክንረክብ ኢና ማለት እንታይ ማለት እዩ ማለት ባሕሪ ተዓፂዎም የለን ብጅቡቲ ከፍ ኢሎም ይጥቀሙ ኣለዉ ብኬንያ ካብቲ ናይ ጅቡቲ ብዝሓሰረ ንኽትገዙ ንኽትጥቀሙ ንዑ ዌልካም ኢላቶም ኣላ ሶማልያ ብሓሙሽተ መንገዲ ንዑ ኣብ ደገ ባሕሪ ክትጥቀሙ ትኽእሉ ኢኹም ይብልዎም ኣለዉ እንታይ ማለት እዩ ባሕሪ ክንረክብ ዝብል ዘሎ አጀንዳ ብጥርሑ ናይ ካልእ ሰብ ባሕሪ ኢትዮጵያ ንኽትረክብ ዝብል ዘሎ እዩ እዚ ከዓ ብኩሉ መንገዲ ከምፃልኩም እየ እቲ አጀንዳ በሰፊው መንግስት ኤርትራ መልስ ይብሉ ስለዘለ ክነግራኩም አብዝሮ ያሃደ ሙሉ መጥቶ ተራገፈ ለኛ ተማሪዎች ለምናሰለጥናቸው እንዲጠቀሙበት የደብተሩ ፍሮንት ፔጅ የኢትዮጵያ ካርታ አለ ከላይ ኤርትራ ይላል የድሮ ትግራይ ካርታ ላንድ ሎክድ ነች የትም መገናኛ የላትም በኢትዮጵያ ውስጥ ያለች ነች ከጎንደር የሚቆረጠው መሬት ተቆርጦ ከሱዳን ጋር ቦርደር አላቸው ላይ ድረስ ፖርት ሱዳንን የመጠቀም አክሰስ አላቸው ከኤርትራ የምትወርደው እንደ ሽንጥ የምትወርደው ካርታ ወደ አሰብ ላይዋ ላይ ተቆርጣ አሰብ ፖርት የታላቋ ትግራይ ብለው ደብተሩ ላይ ጽፎ ሌላው ኢትዮጵያ ነው የሚለው ይሄ አይነት ፕላን ይዞ የመጣ ድርጅት ነው ሁለት ፖርት የሚያጣንበት ምክንያት የኤርትራ ጉዳይ ሳይሆን የቲፒኤልኤፍ ጉዳይ ነው ምክንያቱም ለራሱ سمعوا لكم انتهى من زبل زلوا زحجي كرابات تقدينو بعد لا تقدينو كلت تزغري شبت ابقيلو نكون النت كغير يتزارب زلو
مجمريا نزي اجنتاي قلقله سبات يبلوني بلسوا لهم انت خبرنا نبلس لهم نعم كن من ماسكو انت ديبيت ابز ነገር ሰብ زي تردولو نيتشوبياوያን ነዚኦም ሰባት ዚያቶም ክትእምን ኢልካ ይኮን ካንቲ ዛረብ እዚኦም ሰባት ዚያቶም ውሳነ ወሲኖም ዘለው እዮም ኩንነት ስለ ዘይርዶም ኩነታት ስለ ዘይፈልጥዎ ወይ ጌጋ ሓሳባ ስለ ዘሎም አይኮን ኖ ክሰርቅ አካይል ዝመፀ ክትእምና ይትፈተን ኢኻ እንታይ ክትገብር ዘለካ ንስኻ ንህዝብኻ ኢኻ ክትእምን ዘለካ እዚኦም ሰባት ዚያቶም ዕላማናቶም እንታይ ምዃኑ እዚ ዲቤት አይኮነን እዚ ወራሪ ሉላው ሃገር ክወሩ ዝደልዩ ዘሎ ሰባት ስለ ዝኾኑ ንዓታቶም ዲቤት አይኮን ካን ትገብር ሾፍ ሓይልኻ ኢኻ ክትፈልጥ ዘለካ ሓይል ክልወካ ድማ መጀመርያ እንታይ ክትገብር ኣለካ ህዝብኻ ክነቅሕ ክኸላሎ ህዝብኻ ጸላኢዩ እንታይ ይደልሎ እንታይ ዝሓስብ ዘሎ እንታይ ዓይነት ጌም ጸወታ ክጻወት ይፍትን ኣሎ እጅዚ ህወሓት ዮም ድሕሪቲ ናጽነት ናይ ኤርትራሲ ሓንቲ ግዜ ሓደ ኮንቴይነር መጽዩ መጽሓፍቲ ዲጥራውስ መጽዩ ኣብቲ ካርታናቱ ድማ እንታይ ዝብል ነይሩ ዓባይ ትግራይ ትብል ሕልሚ ብኒዮ ብጎንደር ገይሮም በዚ ሕመራን ገለን ገይሮም በዚ ወልቃይት ገይሮም ማለት ምስ ሱዳን ዶብ ኣለና ዝብሎ ብኒዮ ድማ ነቲ ናይ ኤርትራ ባሕሪ ወሲዱ ንዓሰብ ተቕሊሉ ዓባይ ትግራይ ትብል ካርታ ገይሮም ከም ዘለው እጂ ባሕሪ ብሰንኪ ዚና ከሲርና ኢልዩ ክእምኖም ዝፍትን ዘሎ ኢትዮጵያውያን እኹል እዚ እቲ ህወሓት እስራኤል ካትፍክረሉ ዘለኻ ንኣዲስ ኣበባ መን ኣምፅዎ ኤርትራ መሬታ ሓራውፅያ ነቲ ደርጊ ትብልዎ ዘለኹምን ሃይለ ስላሴ ትብልዎ ዘለኹምን ኮራርምቱ ኣርጊፎም እቲ ጅግንነት ናቶም ድማ ብተራ ቃላት ናይ ዚኣቶም ሓለፍቲ መንገዲ ክዛረብሉ ዝኽእሉ ዘይኮነሲ ሕሉፍ ጅግንነት ታሪክ ብምፍፃም ነቲ ኮነታት ምናልባት ኩሉ ሰብ ክርዶ ስለ ዘይክእል ኤርትራ ብቕልፂ ማያ ናፅነት ኣምፅያ ንስኻትኩም ተመፅቢትኩምላ ህወሓት ሂቡና ገለ መለዚ ቢኤስ ይብልዎ ብእንግሊሽ ጓሓፍ እዚ ዘረባ እዚ ኤርትራ ብቕልፂ ማያ መሬታ ሓራውፅያቶ ኣነ ኤቭሪ ታይም ከምዚ ዓይነት ዘረባ ክሰምዕ ከለኹ እቲ ጅግንነት ናይቲ ሰውራ ናይ ኤርትራ ዝነበረ ሉክ ኣት ዲስ ገሊኦም ገለ ሰባት ንኣሽቲና እዮም ኢና Now we know that according to our intelligence we know that the Ethiopians the plan of the Ethiopians that after they have changed the situation in Ogaden front that they are planning to have or to concentrate on the northern front but it's true it may have certain effect in the situation but this does not mean that it could change the whole situation. Well, does that mean that as an army that you're prepared and ready to face the full force of an Ethiopian offensive with its Russian tanks, planes, artillery, perhaps even Cuban combat troops? Are you prepared to face that? Yes, we are prepared. Oh my God, it's confidence. ቀዳማይ ነገር እዚኦም ሰባት እዚኣቶም ዓሊ ሰይድ ዓብደላህ ናይ ቀደም ሚኒስትር ጉዳያት ወፃኢ ናይ ኤርትራ ዝነበረ ሓደ ካብቶም ጀጋኑ ኤርትራውያን እዩ ኣበይ ተማሂሮም እዚ ቋንቋ እዚ ኣብ ሳሒል እዮም ነይሮም እዞም ሰባት እዚኣቶም ላይክ ሰውራ ናይ ኤርትራ ሓደ I don't know ሓደ ትግራዋይ ክገልፆ ከሎ ሰሚዕ ኣለኹ ገለ ዝበሃል ትግራዋይ ካብቶም ኩሎም ኣብ ትግራይ ዘለዉ ኢሊት ዋላ እኳ ፀረ ኤርትራ ይኹን ግን ሓቂ ትዛረብ ኣሎ እንታይ እስከኢሉ ሰውራ ናይ ኤርትራ በአፍሪካ ተራእዩ ዘይፍለጥ ሰውራ እዩ ትሩ ሓቂ እዚ ሰውራ ናይ ኤርትራ ካብ ናይ ካልኦት ሰውራታት መብዛሕትኡ ግዜ ሰውራ ዝገብራ በአፍሪካ ዝነበሩ ተራ ድኻታት ወይ እውን ዘይተማሃሩ ገለ ሰባት ገለ ሓደ ንቑሕ ገለ ሰብ ሃልይዎም ገለ እዮም ነይሮም ናይ ኤርትራ ምሁራት እዮም ነይሮም ብዙሕ መንእሰይ ተራ መንእሰይ ሓረስታይን ገለ ነይሮም ግን ብዙሓት ምሁራት ድማ ነይሮሞ ኢንጂነራት ነይሮሞ ሊቃውንቲ ነይሮሞ ሓካይም ነይሮሞ ስለዚ ቃልሲ ናይ ህዝቢ ኤርትራ ሰውራ ናይ ኤርትራ ኩሉ ህዝቢ ኤርትራ ተሳተፎን እቲ ገለገለ ጥራይ ዘይኮነስ ዋላ እቲ ምሁር ኢሊት ናይ ኤርትራ እውን ተሳተፎ ስለዝነበረ እቲ ብቅዓት ናቱ እቲ ኢንቴሊጀንስ ናቱ ትርዮ እዚኦም እጂ ኣብ ሰብዓታት እዩ ዝዛረቦ ዘሎ ደርጊ ኣብ ኦጋዴን ምስ ተዓወተ ኩሉ ሓይሉ ኣኪቡ ከምቲ ኣብ ሶማሊ ሰዓርክዎ ንኤርትራ ክስዕር ኢሉ ምስ ናይ ራሽያ ታንክታቱን ምስ ናይ ኩባ ሰራዊቱን ናብኣሁን ክመፅእ እዩ ነዚ ክትገጥሞ ድልዋት ዲኹም ኢሎ ኣብሶሉትሊ የስ ዊ ኣር ሬዲ ስለዚ ሓደ እቲ ድርቅና ካበይ ዝመፅእ ድርቅና እዚ ኮንፊደንስ ኣብ ነፍሱ ዝተኣማመን ሰብ ጀነራል ስብሓት ፍሬም ዝጥቀመላ ቃል ኣላ ደርጊ ብሕብረት ሶቪየትን ገለን ኣፅዋራት ይወሃበሉ ህዝባዊ ግንባር ከንታይ ዝብል ኢሉ ዝመፀ ይምፃ ወራሪ ኣብ ባርዕ ሰውራ ሓራሪ እዚ ትጭርሖ ኢሉ it doesn't matter እንታይ ዓይነት ሓይሊ ሒዝካ ትመፅእ ኣብዚ ቦታ ናትናይካ ክትጠፍእ and this is ናይ ብሓቂ እቲ ሜንታሊቲ ኣብ ሰውራ ዝነበረ ጥራይ ዘይኮነስ ወላ ሕጂ ኣብ ኣስመራ ኮፍ ኢሎም ዘለው እቲ ናይ ሻዕብያ መርሕነት እዚ እቲ ኣተሓሳስባ ናቶ ብዘየገድስ እንታይ ዓይነት ሓይሊ ክመፅኡ ኣብ ከባቢና
كنفشو لينا زبل confidence الله كابيز مثلا confidence يندعي الكاد ما نتوم أبناء نت زعبنا نتكونتات بعمق قدين فلتو بتن إحنا نريون نعزبنا كلا علم كم زعينة حيلي أمريكا أوروبا بملو أنصار كهمت سخل أو زك خون سخل هاي كنا نبل على ملو كمان ترجمون لهم أمين حماس حزب الله قال ملر يغمم يغمس إسرائيل قال أنهم دونالد ترامب ماشي أنا كدفعكم يمزبله زت السلام بشبدبة تجيرو إيرتراكم زبالي هلا زي إذا كابيز مثلا تركع كابت confidence ناتك كابناتك background يدمت كم حجي دقات مكان يرو تاني دقات مكان كنا تاني يرو كابيخا confident تكون confidence كابتن سخاز مثلا خايد مثلا ترى نفس متأمن جزء السورانا إيرترا زفترو رأس متأمن كل نجار نخلينا ولا حنت زي بلنا عبنا نجار كنقبل نخلينا زبل متأمن هجر مش حزون نسيو يس واقع في الوامي جن واقع نخافلو جن إيدهم زهيبو بس على عيد ما زين بركخو مخانو زي كونسل ورشانة إيرترا لما لا سجاب تارسي بزعبا بحرك زارب كله تبحري أتيوم راديوم كم زدنجيز أم زقدر فلنا جراميم زغرب وزلوا نو بفينش أي خطوة تحرنا إيرتراي تبحري إيرتراي كابتن تطلعان نطلعان ونيسو زي كابزيا سجر مربس وصد دايلوم يبمو قد مطلعان وننت خونه أفضل بحرنا إيرترا ما بزحت زمان يسقط مطول نير توم جزات حالته تركو ديو جبس دي أوي يمنيرام تجمع يمنيرام سلزي زي إثيوبيا زبال أفضل بحري ونينو ببحر زقبر تاريخ يبلون أبسن شوي زنبري نتيجة شوي كن كشط الله ميزفتن زلوا سلام تاين كم يقبرالو because he's working on boss بخلي توجني صار زلوا أبي أحمد من سير ترى ما ملسيبه ولا هنرينا أبسم سمعوا عجي يرتدي ولا أنا إساسي أرجو لي غنا لله تعبير مثل كلاسي استقبلوا حزب إرتراي ندفلوا زبالنا حجسي اسم تفور كجيب بدلني حاجة ولا استهزبي بحاجة تدخل كده نايز بيرتراي من قصة إرترا مالت حزب إرترا مالتي اوكي عند مش عاد إرتراويان انبدوا كمان يوم أنا باري كمان كنت أكمل عينه أما وحملنا عينه بالتليفون يرو 100 مليون ورب ده يقولوا 3 مليون كنت ورب حيزو is it fair كنت يقوم دلنا حنكاية ورب it's not fair exactly it's not fair يعني أنا أقول لك زي قوم يدبل لا أنت إيش مقاي كبز دبلكي أبز 120 مليون ألو وده بيقولون أب 3 مليون أنا أخذ ورب عيش كلا سلمتين إحنا حدا ورب نيتوبيا عايزنا تي زانتا تي علال انتاي مخانو تابا دي سابا تقابيهم لزلو نزيزن تبارك لك تحطو تأجندا أبي أحمد نمنتاي قبرهم زلو يفلتيو these are completely sell out زيوم سبازياتهم إيرتراويان دحر قينهم إيرتراو ما بقول زلوهم تقينهم completely نيرترا حدقا كفترو لا زخولو حيلتات مخانو بردوي أنا أبنتايز بالمدام نمتابت يحلو ما جمري أنا زيان رأي منقسي إيرترا بزعو قزي أبزن زحلفا لعل عامت كتشيل زلو إثيوبيا بكل عينات عنداري ببوليتيكانياتاتو بأكتيفيستاتو بقلمله نيرترا بكل من قدي ما قاشما بكل من قدي قطبها ترمست تسفا زي بالله ديكتاتوريا وسرعات هزبا زنته قطرو زي بالله قلمله كم يلا نصرفي كل بكل عينات بلاتفورم تلفزيونهم يكون ولا بتناتهم قصاتنا كله ناي عادلو بيسس مس امريكا بإثيوبيا سرح زلو دما إيرترا رمست هاجر مخانا قليش أمم إيرترا من حنتي بلته مانكس إيرترا تميل وحيد وانيرو أنا كوي واحد عليني لكم مانكس إيرترا أعمل هاللو كم زتمسل زبالكا تمن دحر بزيح خان تيزغو أتليست تي إيرترا واي كبلوني جن اتكالا بكبابي زلو إيرترا أعمل خمسة يبلو يزغبال زبنو زبن هوت إيريو بزربات راي زلو زبنو ترجعهم للو سازي الناراتيف نا إيرترا كرتي أتحساس بان من شيء يمسألو زلو حسوت مني ودي أول سيد حنت فيديو غير نير زعبازي حسوت كده قاقمو خلو نير تراويان كيشكع خليو نخال حزب قني يشكعيو نكينياويان كشكعميو نوغانداويان كشكعميو ني قبصاويان كشكعميو ني قال ني أوروبايان كشكعميو سلازي تزيز دقاقم زربا ترقم اللوي منكس إيرترا هرير مجلسين مالسين كبابنا اللو إثيوبيا كتكتاب كم زلوا كقبرا كخلال سو زي حج نرياز لنا منكس إيرترا ناي موداتا ندبوب ساوزرن نيبر ناب إثيوبيا زغنعي أقداس زربا تسعي فلوت منكس إيرترا تزربا كبد زبالة قايو أنعون مترقام كمان ببزح بقربا كريو كم زلن يري مجمريا أبزي كنريو زلنا قبل عليه إيرترا زقبرو وزلو إيرترا نفسها زخالت هجر بعقما تنبر سلام رقعتنا وش تعدى زلو هجر مخانا يزقلت منيستر حبريتا هجر إيرترا أتو يمان قبر مسكال مالتيو
This is contrasted with the critique Ethiopian economic situation, implying that Ethiopia relies on a massive and intermittent external financial bailouts. بنصارو ኢትዮጵያ ዝበሃል ኣብዛ ዓመት እዚኣ 24-25 ጥራይ ተሪና ካብ IMF ወርልድ ባንክ ካብ ካልኦትን ቢልዮናት ገንዘብ ተቐቢሉ ዘሎት መንግስቲ ስለዚ ናይ ኢትዮጵያ ምዕባለ ንሪኦ ዘለና ብዓብዩ ኣብቲ ናይ ደገ ምፅወታ ዝምርኮስ እዩ it's true ንሳቶም በቲ ዝረኽብዎ ዘለው ዘንፀባርቕ ነገር ክገብሩ ክኢሎም ኣለዉ ዓለም ድማ አንፀባራቒት እያ ብዘይገድስ እቲ ንነብረሉ ዘለና እቲ ዘንፀባርቕ ተራ ኣለዎ ፅልዋ ኣለዎ ተራ ኤርትራዊ ኣብ ደገ ትነብር ዘለኻ ሪያሊቲ ናትና ንሪኦ ኣለና ኣብ ስዊዘርላንድ ገለ መለ ትቕመጥ ኣለኻ we know it's beautiful countries ፅቡቕ ሃገራት ከም ዝኾነ ንርኢ ኣለና ከምኡ ኣብ ኤርትራ ክንርኢና ድማ ንደልቶም ንኤርትራ ንፈትዋ ተርዲኹም ኣለኹም ኣቢ ኣሕመድ ድማ ንዑ ድመሳሰል ኣብ ኣዲስ ኣበባ ይፈጥር ኣሎ ፈጢሩ ኸ ብካሜራ ገይሩ ልብሰብ ሰሊብ ኣሎ ከምዚ ነገራት ድማ ህንጡይነት ኤርትራዊ ኣለዎ ኤርትራ ክሳብ መዓስያ ፅቡቕ ዘይትረክብ ዝብል ኣብቲ መንእሰይ ዘሎ እዩ ክንምንታይ ክትሓቆ ትፍትን ኤርትራ ቀሲላ ትኸይድ ዘላ ክትብል ትኽእል ኢኻ ኤርትራ መንእሰይ ለውጢ ይደሊ ኣሎ ለውጢ ናይ ቁጠባ ገለ ነገር ክርኢ ገለ ነገር ፅቡቕ ኣብ ዓዱ ክርኢ ሕጂ እዚ ኤርትራ ኣብ እቲ ሚኒስትር ሓበሬታ ናይ ኤርትራ ዝብሎ ዘሎ ኣብ ሰነድ ዝሓቂ እዩ ኤርትራ ከምኣቶም የብላን ፀጋታት ከምኣቶም ሓገዝ ትረክብ የብላ ግን ኢን ጀነራል ድማ ኣሜሪካ እቲ ኣሜሪካ ዝበሃል ሃገር ተሪኻ 35 ትሪልዮን ዕዳ ኣለዎ but they are living good ስለዚ ኩሉ ዓለም ብዕዳ ይነብር ኣሎ ይነብሩ ካለው ኬንያን ተሪኻዮ ማዓት ዕዳ ኣለዎ እቲ ሃገር ይነብር ኣሎ እንታይ ኢና ንርኢ ማለት እዩ ኤርትራ ፍሉይ መንገዲ ስለ ትኽተል ዘላ ፍሉይ ዋጋ ክትከፍል ተገዲዳ ኣላ ማለት እዩ ስለዚ ንሕና ብዓቕምና ንኸይድ ዘለና ኢና ክትብል ከለኻ ትኽክል እዩ እቲ መንግስቲ ኤርትራ ድማ ነቲ ንኢትዮጵያ ይፀርፋ እዩ ዘሎ ምናልባት ከማኹም ለሚና እንተንኸውን ነርና ገለ ነገር ክንገብር ምኻልና ግን ብቕልፅምና ክንከይድ ዋጋ እዩ ዘኽፍል ቀሲልካ ኢኻ ትኸዶ ዝብል ቀዳማይ መልሲ ይቦም ኣለዉ ስለዚ ኣብቲ ናይ ኢትዮጵያ ምናልባት እቲ ፀገም ሰጋጥመ ኢኻ ክትሪኦ ትኽእል ኩነታት ግን ኢትዮጵያ እቲ ሓገዝ ዳርጋ ምስቲ ቁጠባ ምስቲ ሃገር ስለ ተሓዋወሰ ንዓመታት ቀፂሎም ኣለዉ ሳምሃው ኢትዮጵያውያን ሓገዝ ከም ዝወስዱ ዘይፈልጡ ኣለዉ ምክንያቱ ኣካል ናይ ሕብረተሰቦም ስለ ዝኾነ this could be read as a defense of Eritrean economic policies while criticizing Ethiopia's dependency on foreign aid ስለዚ ንሕና ነፍስና ዝኽኣልና ሃገር ኢና ንስኻትኩም ግን ለመንቲ ኢኹም እዮም ኢሎሞም ዘለዉ ካልኣይ on historical distortions ኣብ ልዕሊ ኤርትራ ዝግበር ዘሎ ብፍላይ በቶም ምሁራት ዲና ሊቃውንቲ ዲና ኤሊት ዲና ዝበሃል ዘሎ ብተደጋጋሚ ኣብ ልዕሊ ኤርትራ ታሪክ ናይ ኤርትራ ንምጉዕፃፅ ከምኡውን ናይ ኢትዮጵያ ዕላማታት ኣጀንዳታት ንምእታው ወይ እውን ዘየለ ምስፍሕፋሕ ናይ ሃገር ንኸተስፍሕ ኣብ ሓሶት ኣብ ክውንነት ዘይተመርኮሰ ኣብ ታሪክ ሰረት ዘይብሉ ጠዋዊኻ ነገራት ዝግበር ዘሎ ኤርትራ ነዚ እውን ጥንቃቐ ክግበረሉ ከም ዘሎ ብፍላይ ነቲ ኢንተርናሽናል ሎ ልኡላውነት ናይቲ ሃገር ዝደፍር ስለ ዝኾነ እዚ ልዑል ጥንቃቐ ክትገብረሉ ከም ዘለዋ ኤርትራ መሊሳ ኣላ ስለዚ ሓደ ካብተን ነጥብታት ኤርትራ ፅቡቅ ጌራ ገሊፃቶ ዘላ እሱ እዩ መበል ሰለስተ እቲ ዝብሎ this could be a defense of Eritrean economic wait this suggests a narrative historical ኣብዚኣ economic development ኢሎም ማኔሮም ራብዒቲ ድማ political motivation is the tweet suggests that this criticism and historical distortions are not just academic or accidental እዚ ኸዓ ናይ መወዳእታ እዛ መበል ሳልሰይቲ ዘላ እቲ ዝገብርዎ ዘለዉ ኣነ ኣብዚ ቻነል ብዙሕ ግዜ የኢለኩም ብዙሕ ግዜ ተዛሪበ እዚ ዝገብርዎ ዘለዉ ደይ መደይ ኢሎም እዮም እዚ ኸዓ ታሪካዊ ጌጋ ስለ ዘለዎም ገለ ኣይኮነን ብዕላማ እዩ ብሬን ዋሽ ንምግባር ንህዝቦም ከምኡ ድማ ንገለገለ መንእሰይ ዘሎ እዚ ትሪእዎ ፀናዕኩም እጂ ተቃዋማይ ዝብል ኢትዮጵያ ይግባኣ እዩ ኣብ ደገ ባሕሪ ይግባኣ እዩ 120 ሚልዮን 120 መን ቆፂርዎ ህዝቢ ኤርትራ 3 ሚልዮን ዕላማ እዩ እዚ ህዝቢ ኤርትራ 6 ሚልዮን ክኸውን ይኽእል እዩ 10 ሚልዮን ክኸውን ይኽእል እዩ we don't know እንታይ እዮም እስከ ዝብሉ ህዝቢ ኤርትራ 3 ሚልዮን እዮም ኣብ ደገ ግን 1 ሚልዮን ዝኾኑ ኣብ ኢትዮጵያ ጥራይ ፍርቂ ሚልዮን ኣለ ይብሉ እንቲኹም ኣለኹም ስለዚ እንታይ እዩ ኤርትራ ህዝቢ ከምዘይብላ እዚ ደይ መደይ ተባሂሉ ኣጀንዳ ምዃኑ ንሪኢ ኣለና ስለዚ መንግስቲ ኤርትራ ከምዚ ዓይነት ተሪር መግለፂ ብምውፃኡ ኣብ መወዳእታ the mention of establishing norms and preconditions for regional stability and cooperation implies that the actions or rhetoric from Ethiopia are seen as disruptive to peace and cooperative efforts in the region. The term futile exercise underscores the author's view that these efforts are not only misguided but also counterproductive. ስለዚ ብሓፈሻ መንግስቲ ኤርትራ ነዚ ኩነታት እዚ ዓቕሉ እናተወደ ይኸይድ ከም ዘሎን እቲ ኣንዳር ኣካይዳ ናይ ኢትዮጵያ ድማ ገለ ነገር መክትእ ክገብርሉ ከም ዝኽእሉ I don't know እንታይ ዓይነት ስጉምቲ ክወስድዮም I don't know ግን መንግስቲ ኤርትራ ከምዚ ዓይነት ውሳነን መግለፅን ምሃቡ ኣነ ፅቡቅ ጌረ ርአዮ ፅቡቅ እዩ እዚ ምክንያቱ ሰልቺና ይትበትናቶም ትዕቢትን ፈኸራን ዕንደራን ምናልባት ኣብዪ ኣሕመድ
مستي بحرك نباكاينا زبلوا زلوا كاو تبقيسينا زقبر ይበት አብይ አህመድ ብሽሽቅ ውስጥ ገብቶ ሊሆን ይችላል ጠላቶች የሚላቸውን እኔ በመሰራው አይናቸው ደም የሚለብስ የሚላቸውን ለማብሸቅ ዘውትር የሚያደርገው እንቅስቃሴ ትንሽ መስመሩን የሳተ ነው እሱ መሪ ነው ወደንም ጠላንም ለሚደግፉትም ለማይደግፉትም መሪ ሆኖ ተቀምጧል ቦታው ላይ እስካለ ድረስ መሪ ነው ለሁሉም በኩልነት ማገልገል እንኳን ባይቻል እንደዚህ ወርዶታች ብሽሽቅ ውስጥ መግባት የለም كم تري وزالهم إثيوبيان أب كمي كنا تطلعوا he doesn't care أنا زي أزجبر زالو president سياسة أزجبر وانت بقى متسمعني كنا نقرأكم ترجعهم لهم أما يتصبغ متسمعني هنا أتو هذا بقى من تاي كنا تطلعوا حراي ببينغا سبيقة enjoy كتكبري قباكاي حبي الكاك برا this guy doesn't have any respect 90% من إثيوبيان نسو enjoy زجبر زالو عقمي بلهم كجبروا زبلا على ستة زي بلهم زحت زبيعوا بس من هرني وقتها ما بزوج شجري زالو the guy lives in delusion fully حلمي زنبر مهياتو في palace ناتو presidential palace ناتو يوم ما يوم نا عشرة billion palace غيرو كل نجار متشوتي كحبابي I don't know هذا الشيء زخون صراحة نياتات اللوين ولا كالسوزو تولو كالسوزو تولو صراحة نياتات اللوين سلازي نسو completely كم نجوسي زنبر زالو وقعوا نجوس هذي كون نبر كم نجوسي زنبر زالابي كل نجاراتو دما for some reason كان نجارات كي قانون له تم إثيوبيان زبالو نعوك ودق زغل حيلية بلو by the way إثيوبيان بتونكو سرعة زغير وز بهال زلو زناي هو حزنا برا ملاي ترايم بر نبعلهم سرعتهم كغيروا زغلي يكونوا كمان كم زرعنا أتي درجز بهال نعمتها زجفجفهم يرتلا يغيروا لهم مش ما يكونوا يغيرهم تعريو زجبروتهم كون تناي هو حت نحت حدهم كبالعو لك كم زعجاب مغلز بالعو زلو أبتع دي سابا لما تيليت ناتهم نحت حدك بالعي تعبي نتسلت عمنت لهم متين بر بعل سرعات كغيروا زغلي يكونوا هجي زين رياض لنا ولا تي هاي لسلاسة زبالو نكو أمان عندهم إرترا ما بقول زلوي علي لوم سلزي كابا حليفة نعود من قصة حارس سلزي علي ينبر كل رياض لنا اليوم سبازياتهم بزي ما راح يزكم الروح مخانم إلى رياض لنا because at the end of the day أبي أحمد نزق جبر نزق أشكال على الكساوات أدل هي بمسألة زلو نسدما نتبوتات تتقيم لله سمعوا هنا منجد نفقد الله ያስፈጻሚው ስራ 100% ሰርተናል ፓርቲ ለፓርቲ ውይይቶች ነበሩን መንግስት ለመንግስት ውይይቶች ነበሩን ጥያቄዎች ተነስተው ወይም ሪሊስት አድርጎ ላይሰንሱን ነው ጉባኤ ማካሄድ ያለበት ባያደርግሳ እኔ በፈልግም ባልፈልግም ዋጋ የለውም ምርጫ ቦርድ ካልተቀበለው ቲፒኤልኤፍን እጂ ዳይት ገብረን ጌምስ አውቶሎም ዘላቢ ነቶም ህو حد በሃል ክትንሱ ከም ዘይከሉ ገይሩ ተጻዊትሎም እዩ نماني خهم خصاوات زخل مقطال ريوة حشوياناتهم أتي هو حد بالك كم درجة وديقو خمزلو وخلتيو وجن إزيهم يوم دماتهم أرأينا يتدم بتقامز بحال مالتي وات كذي بحالا كذي قدم يعلو فلسوم قطر عدلم يزيان قماش يزيان روب تقراوست اندما يقين እያረጋገጠ ቀጠልት ሶ ከዚህ በኋላ እኔ ካሊያስኳት ትግራይ ትጥፋ ብሎ በቁርጥ ካልወሰነ በስተቀር ጣን ሙራድ ዘኽእለና ምቹ ኩነታት ዝተፈጠረሉ ኩነታት አሉ ሕዚ ፍላይ ድማ ሕዚ ንሕና ከሙድብ ወሲና ኢና ከም ህዝብውን ወሲኑ እዩ ሕዝቡን ሰራዊትና ነትናይ ውድብና ይኹን ናይ ህዝብና ዝመሳሰል ውሳነ ወሲኑሎ ህዝብን ውድብን ሰራዊትን ሓደ ክሳዕ ዝኾና ማንም አይስዕረና ኩሎም ድሌታትና ክነማልኦም ኢና ናይ ሓፂር ግዜ ነቲ ሕዝኒ ሓይሊ ግዝያዊ ምምሕዳር ንዑ ግሊስካ ግዝያዊ ምምሕዳር ምምዕራይ ጥራሕ ዘይኮነ ካብኡ ንላዕሊ ባህግታትና እውን ተግባራዊ ንምግባር ንኽእለሉ ኩነታት ይፍጠር ስለዘሎ እዚ ሓላፍነት እዚ ቤዛኹም ፈቀዱልና በቃ እግዚአብሔር ወሰደ ይወሰደና ስኻትኩም ግን ብናታትኩም ግን ክንጠፋ እንደሊ ሰላም ሰላም أحبش كم نريد لنا التحشوية ناي تجراي أبزل على درجة كوينات كجمر ديو أنت عينات كوينات كقاط مخل أنتاي كيف الطريق نفس زقالة أو سياتي زلوا السترة يقولنا يقول يكونن إزاي كم زنها بلغ له تي بوم زوار زنبرة تجراي تعود زبل زنبرة أكل نايتي تقاومي اللي زرق زنبرة لومي تقاومي تبلك ألون تنك خمسة ليني أسوي له مهنياته إزاي سبازيات من هنا واحد جندوم تاي كم زنبرة كم معلتنا معلتي نابر هالنا يمت سلزلوا اسكي بزين يجمر
ቅድሚ ሓደ መዓልቲ ኣብ ርእሰ ከተማ ኢትዮጵያ አዲስ አበባ ዝተኻየደ ኣዘራራቢ ወግዓዊ ሰሚናር ሰማያዊ ማዕበል ብርጌድ ንሓመዱም ንኣስመራ ሕማም ርእሲ ፈጢሩላ እዩ ዘሎ ትማሉ ብቐንዱ ኣብ ማሕበራዊ ሚድያት ፌስቡክን ኤክስን ሽፋን ዝሃቦም ናይ ስርዓተ ግደፍ ፍልፍላት ፕሮፓጋንዳ ስርዓተ ግደፍ ካብ ንምድምሳስ ዝንቀሳቐሱ ዘሎ ምንቅስቓስ መናእሰይ ኤርትራ ብርጌድ ንሓመዱም ኣብ አዲስ አበባ ብፍቃድ መንግስቲ ኢትዮጵያ መጀመሪያ ሕጂ ንኤርትራ ኣብ ኣስመራ ዘሎ መንግስቲ ሕማም ርእሲ ገይሩሉ ገለገለ ሰባት እውን ወላ ካብቲ ደንቢ ሃገራውያን እውን ገለ ክቡታት ስግኣታት ክፅሕፉ ይርየ ኣነ ብወገነይ ክሪኦ ከሎ ከም ኤርትራዊ እዞም ሰባት እዚኣቶም ንኣዲስ ኣበባ ምኻዶም ብጣዕሚ ፅቡቅ ኮይኑ ረኺበ እዩ ስለምንታይ ሕጂ ንፁር ኸውን ማለት እቲ ሕብእብ እናበልካ ትገብሮ ዝነበረት ባንዴራ አንድነት ሒዝካ ክትዘውር ተጀሚርካ እታ ፕላን ክሊር ኮይና ትሉላ ንህዝቢ ኤርትራ እታ ስትራቴጂካዊ ፀላኢ ናይ ሃገር ኤርትራ ኢትዮጵያ እያ ኢትዮጵያ እንድሕር ኮይና እታ ፀላኢት ናትና ንብላ ብስትራቴጂ ኣብ ነዊሕ ናይ ኤርትራ ከተጥፋእ ትኽእል ሃገር ተላ ኢትዮጵያን 4 ኪሎ ዘሎ መንግስትን እንድሕር ኢልና ካብ መንግስቱ ወፃኢ ዝኾነ ይኹን ተቃዋሚ ብፍላይ ድማ ሕጂ ዘሎ ኣብ 4 ኪሎ ባዕሎም ክብልዎ ከሎ ስምዑ ብዚ ባዕሎም ኮ ይብልዎ ብዚ ኮንኩን ዛረብ ዘለኹ ብኣካል ነዞም ኣብኡ ዝውድቡ ዘለዉ ኩላቶም ኣነ ተዓዲመ እኳ ቅድሚ ሰብ ተዓዲመ ሕጂ ዘይኮንኩ ሰብቲ መጀመርያ ክኽየድ ከሎ ዕድመ መፂኒ እዛ ጉዳይ እዚኣ ጣሊልኩማ ዲኹም እንታይ ኣታ ምስጢር ኢለ ብዓውታ ይኹን ብውሽጢ ሓቲተ ንፁር መልሲ ይረኸብ ሕጂ እውን እምነት ዝበሃል የብለይ ኣብ ኣብይ ኣሕመድ ማለት ኣብ ኣብይ ኣሕመድ እምነት ዋት ብልፅግና እምነት ስለ ዘይብለይ ግን ነቲ ካልእ ከዓ በቃ ራብሽ ኢልካ ከተተሓሕቶ የብልካን እዚኣ ፅባሕ ዘይነብስላ እዚኣ ዘረባ እዚኣ ናይ ብሓቂ ንመብዛሕትኡ ሰብ ጎል ዘእተወት እያ ምክንያቱ ትማል ኣባይ ኣሕመድ ጆኖሳይድ ፈፂሙ እዩ ህዝቢ ትግራይ ዋላ እውን ብቤት ፍርዲ እንተዘይ ተረጋገፀ ወይ እውን ገለ ተፈፂመለይ ስለ ዝበለ ጆኖሳይድ ፈፂሞም መን ይፈፂሙለቶም ከምኡ ኢሎም ዝግሕሩ ዝነበረ እዮም እዞም ኣብ ኣዲስ ኣበባ ከይዶም ነቲ መንግስቲ ናይ ኢትዮጵያ ነመስግን ምሱ ክንሰርሕ ድማ ድልዋት ኢና ሕጂ እዚ ናይ ብሓቂ እቲ ዝበለፀ ንህዝቢ ኤርትራ እቲ ዝበለፀ ዕድል እየ ክብሎ ዝኽእላነ ቢካዝ ናው እቲ ጓንቲ ተዓልዩ እዩ እቲ ሽፋን ጌርካ ከም ኤርትራዊ ተመሲልካ ንኤርትራ ትሓልቅ ከም ዘለካ ዲሞክራሲ ከተምፅእ ከም ትደሊ ዘለካ ኮይኑ ዝግበር ዝነበረ ቃልሲ ተባሂሉ ዝረብ ዝነበረ ሕጂ ጋሕዲ ኮይኑ ኣሎ ምክንያቱ ባንዴራ ናይ ኢትዮጵያ ጋይፅካ ኮፍ ዝበልካ ሰብ ኦልሬዲ በርሂሉ ኣሎ ምክንያቱ ኣብ መወዳእታ ናይ አንድነት ሕልሚ ከም ዝነበረ እቲ ዝነበሮም ሕልሚ ድማ ወላ ሓንቲ ኣብይ ኣሕመድ ኣይዓደሞም ንዑ ይበሎም እቲ ዝገበርሉ ኮንፈረንስ ዝገበርሉ እውን ዚንጎ ቦታ እዩ ብገንዘቦም ከም ዝገበርዎ ርግፀኛ ኣብይ ኣሕመድ ኣሲስታንስ እውን ዝገበሮም ኣይመስለኒ ኦፍኮርስ እንጊድዎም ኣሎ ፕሮፓጋንዳ ናቱ ድማ ዕድል ይብዎም ኣሎ ከም ድሌቶም ንክዛረቡ ነቲ ናቶም ከጋውሓሎም ካብ ወፃኢ ግን ኣብይ ኣሕመድ ፍሉይ ባጀት ክገብረሎም ሓደ ኢትዮጵያዊ እንታይ ልፅሕፍ ነይሩ ኣብይ ኣሕመድ ኮንሰርት ንክገብሩ ኣብቲ ሳል ንክስዕስዑ ንሓደ ክልተ መዓልቲ ክኸፍለሎም ይኽእል እዩ ብረት ዕጢቑ ኣንፃር ሻዕብያ ኣንፃር ኤርትራ ኣዋጊኡ ኣስመራ ንካእትዉ ግን ብፍፁም ክገብረሎም ዓቕሚ የብሉ ዋላ ድሌት የብሉ ኢሉ ስለዚ እዞም ሰባት እዚኣቶም ባዕሎም ዘሊሎም ጎላት እዮም ባይ ዘ ወይ ኣብታ ኣኼባ ዝተባሃለ ካ ስምዑ ብዚ عفر بزمينا الرأي قبلكم أي سمعون برتم عفر إلى مخس أنا بقى أرسخم برينا حجهم كنا قلنا من الله تبتها لقر نحنا هجرا وحركم ما تسمع يكون نقول عفر دنقل بقى حساب هجر ممكن سالز باستراتيجية قمتنا لنا تولومس ويوم قاضي يسمعوا كيف apa lagi aku continue طويلهم ترقي أكيد سوت حديث ترقي من هذه تجاربه بعفر Eritrea Dangkalia Umataka Dangkalia Aparaka ini garwa marai aku continue سو كم زان رياض لنا تومنا عفر وكلت تباهيلهم أبي أحمد اليوم زلو نتا أجندة نايك بحريني نخسالو طولوس اليوم زلو نحنا من البعض كم قليلو ندعوكو عندنا يكواجن كم قليلو انت سليت لكم متى تسرعة بيرترازلو انت علي خمو بتعرف دقة بحري كم من لكم هنا نتا نحنا نفسنا زخان الهجر كن كوننا exactly إثيوبيا زليا زلا دماسيو نتا عفر زبال كيس فتيركا قال دراما غيركا نتي نابتنا بإيرترا نمتاو حدا كابتا أجندا زتقامولو زلوين عصبن نتزنو حافظة قبحر نمركاب زتقامولي سلازي إزياتهم نمان يعدمونا يفلطون يمن تعفار أو زوتولهم نما بزحنا كونهم نساتهم يعين حزب إيرترا زو كلهم مسلولو كم زي كم حدا بوتاين أطراي كالز موصوم مشانا نيرو نما بلي كتقامولو زحسبوا أجندا مخانينا نرزالنا but at the end of the day أتي تتساقمات بكل من قد يزوات زلو إذا نسبة إيرترا تزبلت هي أبي زبلانه معناته تحبيو
مستنا يتقرأي اللي تنتقوبابته أجندة ناتو كالز نبرة تناي أب حمساتات نيرترا ريفرندم كويرا حتى إثيوبيا نخطر نفس جبرات كم زعنا تتحسس باينيرو كل جزء ذكروا هاي لسلاسة فاند زجبرو عند الناس بالحساب نتوم إيرتراويانيا إيرترا حركة كون على الزبلو زنبرو الناس سادة شمم منا كافة حنساب أخيبا جبرو خلو بومبنا فنجرة نيرترا تحت إثيوبيا نخد كون ويون فدريشن إثيوبيا نخد كورن زجبرو عندنا تاويانيهم لو مدما تقمت لهم قدم بتقرأي تقريني أجازيانينا هذا بحلناينا the same mentality شعينيرو نروح يزوم متيوم هذا كبرات هرار معنا قلنا ناتنا هذا يو لك كم نابلكا نتو بوليتيكا الجد ما بوك غيرما باي ذا واي نتو ما محرو كم حسم زصرفوهم زنبرو لومي أبناتهم داس أبناتهم بوتا تأنجيدهم كسعسعون مساتهم جنبح بحكملون كريم كلنا نبحكي زقرب ولا حنتو كوكا أبي استغير نجر كويل أبي أحمد أفضل غير ترايدر للغو يجب عني تمريت زبل زلوا ساتهم قل ولا حنتي انتاي كم زبلون أي فلتني they are just dancing with him بتنتو قينود ما ناي توريزم ما ناي فاكيشن قال ملك فيلم لسه لزلوا نت بروجكتات ناي كوريدور ناتو سبك مسؤول لزدلز نبره it works أنا عود بغيو جن نهز بيرترا تزبلت هي أبي أنا كم سكاد يكون كرياز دلي إذا كم حدا بدوس باللي تأجر كاتو يلا تمسوا تواجع مخفال بعلنا هنجبركم كتاب مسلك كاد رأسة شاطر بعد حمشن علم أب حدا مودرن زخنة نب حدا مأكل يوني بولار سلزم تصد عفلوت أخذوها بالك كلها كمان فلاتي شو انتي إذا جي عالم هذا مأكل يوني بولار كم حدث أجاجرو إذا سبزي يخونتم ناتو تقتلتك يردوه ما يردوه إذا ملو بملو أمريكا مجابريا كون ريد زخنة سبي global south بحال تزعبي كفالنا علمنا أنصار يوني بولاريتيزك على زلو مالتي بولاريتيز دل زلو أفريقيا بملو مالتي بولاريتيز دل زلو سلامتاي أبتد أولا كرسي كلوا يوني بولار مالتها بيو إن أفريقيا ريبريزنتيشن يبلون السكيورتي كونسل ممبر يبلون سلامتاي زبس حزب عالم زلو كونتيننت كنسو بوتا يبلون أمريكا الإنجليز فرنسا زكو عاطر وعالم يوني بولار نسيت زبالة أفلوت أكن بالنا نعوي خاز دل مجابري أنا أمريكا كون أمريكا جن رؤسو زلو وين مجابري أزجبو سب موبيلايز كجبر زغلت غينو هجر ملوك الرنف زغلت غينو ليس كشكع زغلت غينو بر I don't know, man. بزعبو كومنت قبرون دليت يبلين because for some reason legitimacy وانت سلاتبام جن سبك كفلتهم الله كفلتهم سلزلوا أبزعجي أتي نعتاتهم قالك هبتي اللي بالعلى خوين الوام زنا برسا بزيو أسلام أنت فردسي هاي كنا عين فردن تايد أم حرد يقولو نايب حكي أبوتات قم دبلو أيو سلسي إمبر أسلام أي قرآن دأمن شدشت عميت بقرآن التمهرس دكتور هون بالفصل هون زخونة يهون نجر كاب قرآن كاب تنا إمنيتنا أسلام كوسايك إنيو السبب شو نقطة لابتي زيوم بزون جلابتات زيوم بتي زوجت كاسو قمت وسيد كايو تنيحكا تزنا عخاز مثل كان زم ما كان كتب المالتي لما جرى كابز حجز رياض الأخرى تنات كاجن تكريتها زي معجاب تي زي رجعنا في كذا زي معجاب نلعب الله خير الله كوننا يقول كخات صرحت سحاسل كم دلها نغير كاني أبو تي بعبيز بلا زلال الخوة أب مسلمنا ويابت مسلم بحبرة سبنا إيرتران وتي أوراجا كل زي زبحالن تزلوا مرداتان يزلوا أنا بان زي عجب ويك زي جبو مخانو إخا مدام نمتابت إحكام مسلني إذا خون زخالة كماي ويسلم انتهي مثل كان عخا خون خد آلتي خونو زي حتى طبقت يا استبعي لكم سمعوها حتكون بزي قد اسمانياتو تي آلتي نتهاجر ونز مرحب زخونا هاجر تهزبي كونن تهزبي من رحمبر تهزبي نتهاجر أي مرحاني آلتي مرحيتا تي آلتي صلاوي نحرسهم كمو زقبروا له خوينهم ولا كمو أي جبرون كمو ينتظروا أول انتهى اليوم سبحان واحد جاي سلازي ريتها هو الجزء ماجوريتي كونن كم زي عملت فير قال خون زبالكوها بزحات إيرتراويان دقفتنا سرعات بلمبي ويهقدف لنا نتصوعه نايب حكي ماجوريتي تاريخها أبتي بوليتيكاوي مسمر أبتي بوليتيكاوي تاغتولو حدقاتات اوميشنس وكونسيشنس زحاشة الرأي له كابت دلاي فتح الزبل نايب حكي يزبلك أنا قد ما هجون تغيشين كم سنة من البات
جنرال يزول لك مخنياتو كابت تريوم حجنا بنت حدا جنرال مسلم انت مويتو كلهم يوم ويزبلو كلهم يوم نايب حق بلب يوم زحزنو اب نصبرق اب ባህልታት ናቶም اب ፌስቲቫላት ገለ اب ናይ ኤርትራ ፌስቲቫል اب ካል ዘንጸባርቆ ብስተኻለ መጠን ነቲ ኩሉ ካልቸር ናይ ኤርትራ ከንጸባርቆ እዮም ዝደልዩ አልባሳት ይሁን ካል اب ዘላይ ፍትሒ ጥሪያን ይኻ ሒጃብ ዝገበረት اب ዳስ ናይ ሓደ ዘላይ ፍትሒ ተባይላ ወላ አኺባ ደኽትሳተፍ ወላ ዝኾነ ሶሻል ኢቨንት ይሁን sorry let's go back ايوه تعطل تخونا the next day تمتصني كوما عينت شجرات አለው انا زفلطو ጭብጥ ዘለነ ነገራት አለው ኣብዚ ነገር ዝክር ዳና ዘሎ ኣነ ቅድሚ ሕጂ ወንጌል ይጸነረ እዚ መጠና በኢትዮጵያ ተጸጎ ቅድሚ ሕጂ ትግራይ ትዕወት ትብል ትግራይ ትዕወት ዝብል ሓሳብ ነቲ ደንበ ተቃውሞ ወይ ተቃውምቲ ዝበሃል ዝነበረ ኣብ ብዙሕ ከም ዝመዓቐል ዝገበሮ ብዙሕ ኤርትራዊ ኣብ ኤርትራውነት ዝኣምን ድማ ናብ ደንበ ሃገራውነት ከምጾ ዝኻለሲ ነይሩ መንግስቲ ኤርትራ ፍሉይ ምትዕጻፍ ስለ ዝገበረ ይኮነን ዝበዝሕ ህዝቢ መፅዩ እዚኦም ሰባት እዚኣቶም ዕንደራናቶም መመሊሱ ንኤርትራ ሓደጋ ክእቱ ዝኽእል ነቲ ሳይለንት ማጆሪቲ ኣብ መንጎ ዘሎ ብዙሕ እኩብ ናብ ሃገራውነቱ ከም ዝፅጋዕ እዮም ዝገብርዎ ዘለዉ ስለዚ they are doing great favor ንኤርትራ ኤርትራውነት ንክዓቢ ምክንያቱ መጠን ኣንጻር ኤርትራውነት ዝኸዱ መጠኑ እቲ ህዝቢ ንቅሓቱ እናወሰኸ ናብቲ ዝግብኦ ቦታ ይመፅእ ኣሎ ምክንያቱ ንኤርትራ ምስሞም ኮይንካ ካተሕና ትኽእል ትሕሪ ኢሎምካ ምስ ተቃዋምቲ ኮይንካ ካተሕና ይትኽእል ኒኻ ምክንያቱ ኣብ መሰረት ናይቲ ታሪክ ናይ ሃገር ዘይኣምን شعات بهرات أكل نايت حبرت سمخانون إحنا ترينا كنجبتان دليل دك أوراجانا يوم كم زخينهم دك زوبانا يوم كم زخينهم بهرنا كم زخينهم مزبل كتبرا يتخلني سلازي أتي أبدا بحجراو نزلوا تزبلت وحسنت نايت حجري زبس حزب دما ولا قبت بوليتيكا تسألين تنبرة عمودة تاد إحنا نايت حجر تسألنا نايت حجر أبدا بحجراو نتراي كم زلوا يزيد أمام زلوا زيادة ما تزبلت تيا ناي مودة تنزبلت تنزح الشوية زيارة أيوة أكيمم شمت وي حلافنت عزم تسعيلهم يملسوا نيرهم حج خما أخي تخون نزيز الله من إسيكم كالكم أتم تسفان هوكم لكن ملك لنا عديتم ملسوا وي عيتي يقولي فنان ودي كامن تعيد اللي دين باسبورتكم قريبكم حامل تنتفكم امني تترئيسكم نتقال سبت مرحوان نزي من إسيكا إيجني سمينار تتأكيمم شمت وي مزاز بلو حجي ندحرنا بحقكم كينكم باسبورتهم قديتكم أكت بوتا قريبكم علىهم أتكيلكم أو تقالسو كاميرا تسائلكم أب هوتيلات انجوي جيركم سعسعكم مملاس لو تكمس أي كل نيز بلوم زلو أوه ناي بحق تازو بلوازن برو بغلط سمناينا خلام صعد بلون تنيرم نتسراويتنا إيرترا مكيد كاختم صوت غلط وين كبزع عينة تتحساسبه مسألة إيرترا دماوس على تاريخ أوس على إيرترا أبناتو تشتشاتي خان بإيرترا مزو تخين كا it's gonna be difficult but كد جبروت تخينكم كا هذا فيتو صبوا غيركم جبروا أيتم مالو سخيل ومالو زسبزي كنرينا نابي كتبتي هتا نجر أبي إيربورت تات كقبل وام كلوهات لأن كان فيديو تات كم تصنعي is expensive being in Eritrea is expensive بكأني المزة تهاجر أيقونات بسانكشنين بكويناتين بكل نجر المزة تهاجر يعني سرابيت كهانن ناتهم حلفة مارلو أبوتات كا تقالتنا إيش رابطو إحنا ناتهم بيوتهم بحاب الله هاجر يعني ولا حجد وهاب الله هاجر يعني كما سلزه هنا أنا تقدم إن تمسح أنت من النت إرتراونت بس تقدر كله دحرة هاجر دبحال موت راح يكون كتنبر له تخلالك زين هرجركا تمهرتها سراها ገንዘብካ ሁሉ ነገር በዛባ ሀገር ሆን ማለት ነው በዛባ ሀገር ማለት ተሰዊ ሁሉ ነገር ሀገር ገድፍካ ለሰሃይት ነበርኔ ማለት አይቆነን አክቹአሊ ሀገሩ በፈቱ ቬሪ ሰልፊሽ ማለት ይብላል ምክንያቱም ብዙ ተረከበ ያሳኻ አቤት ታዲያ ሰው አይቆነን ተረከበ ብዙ ኮሚኒቲ በሙሉ እሲና አሃ አጆኻ ይብለካ አቤት ተረከብ ከዚህ አይነት ቀንዲ አብትገድል ነበረ ታሪክ መስናድ ተተሰነዱ ደሎ ትርጓም ተጻሐፉ ደሎ ተጻሐፉ ሎ ብዙ አይተጻሐፈን አይቆረን ድብል ካብዝ ላለ ግን ተጻሐፈ አለ እዚያ ናተይ ትሌት ነር እዚ ሓውና ትሪዎ ደለኹም ረጤት ክፍለይ ዝበሃል
ኣብ ኣሜሪካ ተማሂሩ ናብ ኤርትራ ተመሊሱ ኣብ ዝተፈላለየ ኮሌጃት ናይ ኤርትራ ዝሰርሕ ዘሎን ዘበርክት ዘሎን ኣብነታዊ መንእሰይ እዩ ምልእቲ ኢንተርቪው ኣብ I think the channel ኣይፈለጥኩ አንተም ትፈልጡ ኣታ ሊንክ ግበሩለይ እዛ ቪድዮ እዚኣ ጥራይ ተቆሪፃ መፅያትኒ ብሓፈሻ ናይ ብሓቂ ለባም መንእሰይ ኤርትራ ድማ ብዙሕ ግዜ ከምዚ ኢሎም ሓለፋ ዝገብሩላ መንእሰያት ዘለና ኣገለ ፖይንት ንሕና እውን ብግዴና ነናትና እጃምና ከነበርክታላ ዛ ሃገር ትፅቢት ኣለዋ ብኩሉ መዳይ ከምቲ ንሱ ዝገበሮ ክንገብር ዓቕሚ እንተዘይብልና ብዓቕምና ንሕና ድማ ክንገብሮ ንኽእል ከነበርክት ክንክል ኣለና ንሃገረይ እንታይ ክገብረላ እምበር ሃገረይ እንታይ ክትገብረለይ ክትብል የብልካን ዝብል ናይ ኣሜሪካዊ ፕሬዚደንት ጆን ኤፍ ኬነዲ ዝበሎ እዩ ኣብ ኩሉ ሃገር ድማ ክንጥቀመላ ዘለና ኢና what can I do for my country ሃገረይ እንታይ ክገብረላ እምበር ሃገረይ ዘይገበረትለ ኢልካ ምንን ምባል ለውጢ የምፅኣልካን እዩ ትኽክልካ እንታይ ክገብረላ ክትብል ተጀሚርካ ፎከስ ክትገብር ኢኻ ንክትገብር ንነብስኻ ክህልወካ ክኽእል ኣሎ መጀመርያ ንሃገረይ ክገብር እየ ዝብል ሰብ ንነፍሱ እዩ ክዕሪ ዝፍትን ፈርዲኹም ኣለኹም ብምንታይ ኢኻ ክትገብረላ ብፍልጠትካ ብክእለትካ ዲኻ ክትገብረላ ብጉልበትካ ዲኻ ክትገብረላ ብቁጠባኻ ዲኻ ክትገብረላ ብምንታይ ኢኻ ክትገብረላ ስለዚ ንክትገብረላ መጀመርያ ንነብስኻ ክትዕረ ክትክእል ኣለካ ኣብ ኣያ ድማ እታ ፕሪንስፕል ትሰርሕ what can I do ዝብል ኩሉ ግዜ ነፍሱ ክዕሪ ስለ ዝብገስ ዝተዓረየ መንእሰይ ሂወቱ ዘስተኻኸለ ዝተምሃረ ድዩ ጉልበት ዘለዎ ድዩ ፍልጠት ዘለዎ ድዩ ዓቕሚ ዘለዎ ድዩ ገንዘብ ዘለዎ ድዩ ተመክሮ ዘለዎ ድዩ ኔትወርክ ዘለዎ ድዩ ኩሉ ንሃገሩ ክገብር ይኽእል I think ኤርትራ ድማ ኣብ መወዳእታ ውፅኢት ናይቲ ህዝባ ኣበርክቶ ናይቲ ህዝባ ይላዕሊ ከምፅኣ ዝኽእል ኣብ ደገ ዘሎ ሰፊሕ ዝኾነ ፀጋ ናይ ህዝቢ ኤርትራ ድማ ሓደ መዓልቲ ነዚ ዘሎ ኩነታት ናይ ኤርትራ ኣብ ምቕያር ዓብ እጃም ከበርክት ከም ዝኾነ ይረኣየኒ I hope ti መድረኽ እቲ ኣብዚ ዓመት እዚ ክኸውን ተስፋ ንገብር ከም ወትሩ ንኩሉ ክሕግዝ ዝኽእል ብኩሉ መንገዲ ኣገዳስነት ዘለዎ ዝበልና ኢና ነቕርብ ላይክ ግበሩ ሰፖርት ግበሩ ናትኩም ርኢቶ ግደፉ ናትኩም ሓሳብ ግደፉ ተወሳኺ ርኢቶታትኩም ድማ ብሃናፂ መንገዲ ፃሓፍ እናበልኩ ምዛ ደርፊ እዚኣ ክገድፈኩም